ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ኣብ ኣብራም ዝኣቱ ኣብሪህዋ ንባይቶ። ዮሃንስ መስቀለይ ጥቓ ጥቓ ሃበኒ ሽተለይ ክዕጠቓ። ዮሃንስ መስቀለይ ኣቲኻዶ ሃበኒ ሽተለይ ከንጎድጉዶ። ንመስቀለይ ንመስቀለይ ርኮቦ ርሕዛለይ። ንሃንሰይ ንመስቀለይ ድርኮቦ ርሕዛለይ። ኣንካይ ንመስቀል ንወለሎ ንኻልእ እኳ ዝዕልሎ። ዮሃንስ መስቀለይ ጥቓ ጥቓ ሃበኒ ሽተለይ ክዕጠቓ። ሆየ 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 ሆየ። ኣባ ኣብርሃም ማዕጓ ጎይ ተጎጓ፣ ኣባ ኣብርሃም ጢጡ ጎይ ጥሪጡ፣ ሃነሰ መስቀለ እንቋዕ ተቐልቀለ። ኣጆኹን ኣንስቲ ጻዕዳ ጣፍ ለወስቲ፣ ኣጆኹን ቆልዑ ባልደንጓ ጨልቂዑ፣ ኣጆኹን ጓሰተ ባልደንጓ ሸውተ። ሆየ ዝበልና ዓመት ኣድግመና፣ ሆየ ዘይበሉ ንዓና ኣምሰሉ፣ ሆየ ዘይበለ ንዓና ኣምሰለ። ኣባ ኣብርሃም ማዕጓ ወይ ተጎጓ፣ ሆየ ሆየ መስቀለይ መስቀለይ ድርኩቦ ርሕዛለይ። ኣብ ቅዱስ ዮሃንስ ካብቲ ብቐዳምነት ዝስራዕ ክዝከር ዝግብኦ እዚ ናይ ባቕሜ ነገራት እዩ። ስነ ጥበባዊ ወልዳይ ሓወይ፣ ባቕሜ ዝበሃል እንታይ እዩ? ካብ ምንታይ መበገሲኡ? እንታይ እንታይ እዩ ዝግበር? ኣብኡ ስፍሕ ዝበለ መረዳእታ ክትህቡና ምደለና። እወ፣ ከም ድኳን እንዳ ክልተ ኣፉ ክልተ ስራሕ ከይነትሕዞ ደኣ ንስነ ጥበባዊ ገሬ ወዲ ስቲፍ እምበር፣ ባቑሜን ነዚ ዝበልናዮ በዓላትና ሕጂ ንኣትዎ ዘለና መጀመሪ ቀቅድሚ ኣባ ኣብርሃም ወይ ከዓ ምስ ኣባ ኣብርሃም ተተሓሒዞ፣ ኣባ ኣብርሃም ብግእዝ ኣብ በዓለ እዝግሄር ከባቢ እዩ ዝውዕል ዘሎ። መዲና ኣለም በዓል። መዲና ኣለም ብዓብዩ። ሕጂ ቅድሚኡ ግን ባቑሜን ከዓ እቲ ቀንዲ መበገሲ እንታይ ማለት እዩ? ስለምንታይ እየን ከ ደቂ ኣንስትዮ ንጎ ንጎ ከይደን ማይ ከይተዘራረገ ዝሕጸባ? ዝያዳ ገሬ ክገልጾ እንዲ፣ ኣነ ግን ነዛ ሕምባሻስ ገለ ክብለላ ደልየ እሞ፣ እዚ ከዓ ንሕምባሻ? እወ፣ ንሕምባሻስ ምስዛ ጭራዋጣ የሰኔሲ። ኣታ ዝባህልና፣ ኣታ ዝባህልና፣ እዚ ህዝብና ተቐባሊ ጋሻ። ብዘለዎ ጮማ ይቖርስ ሕምባሻ፣ ብዘለዎ ጮማ የቕርብ ሕምባሻ። ርኢናዮ ኢና ዳቁን ዝተቐየረ ቀሺ፣ ካህን ዝተቐየረ ገሬ ክቆራርሳ። ጽቡቓትን ግሩማትን ኣዋልድ ኣለዋና ዘሰልፋ ዘመላልሳ። ካብቲ ግሩም ሽሻየን ዕፉ እንዳጠበሳ። በዓል ፋኑ፣ በዓል ሙሌ፣ በዓል ሳሚ፣ ሰኣሉና እንደታ ብዘይጣዕሳ። ኣማን ሓወይ እውን ሕምባሻ ካሕየካ ኮልሳ። ኣነ ዶ ኮይነኩም ዳርጋ ዓሻ፣ ቁሩብ ደዝሒለ ከም ማሕረሻ። ሃየ ንቋደሶ ተቖሪስ ሕምባሻ፣ ሃየ ንቋደሶ ተቖሪስ ሕምባሻ። ጽቡቕ። እዚ ወርሓት እዚ እኽሊ ዝወልደሉ፣ ሸዊት ዝብላዓሉ፣ ሆየ ዝውላዓሉ እዋን እዩ። ኣብ ጨለማ ክረምቲ፣ ሎሚ ዝሕል ይብል እቲ ክረምቲ፣ ብታሪክ ክንሰምዖ ከለና ግን ክረምቲ ኣዝዩ ጀቕጀቕ፣ ጨፈቃ ጥሚቕ ዝሓልፈሉ ዝነበረ እዋናት እዩ። ሽዑ ነዚ ጨለማ እዚ ምስ ተረሓሓቑ እዮም፣ ተረሓሒቖም ምስ ነበሩ፣ ሓዊ ዘይእጎደሉ ዝነበረ እዋን ኣዝዩ ጸልማት ብምንባሩ፣ እዚ ሆየ እዚ ክውላዕ ከሎ፣ እነሆየ፣ ሆየ ማለት እነሆየ ኣሎ እባ እዩ ከማይ ሰብ፣ ብርሑቕ ንርሑቕ ምልጭ ምሰለ ቁሩብ ከም ጸሓይ ተረኺቡ፣ ኣሎ እባ እዩ ከማይ ሰብ ተባሂሉ፣ እዚ ምስ ተበለ እነሆየ ዝበሃል ቋንቋ፣ እዚ ሕጂ ሆየ ሆየ ንብሎ ዘለና፣ እነሆየ። ኣብዚ እዋን እዚ ባለንጓ ጭልግዕ፣ ዓይኒ ዓተር ሽውት፣ ኩሉ እኽሊ ጨራፈሊ፣ ቅርኒ በውፅእ ናብ ምውላድ ገፁ ከይድ ማለት እዩ። ኣቦታትና ሕጂ ነናቱ ኣካይዳ ስለ ዘለዎ፣ ኣብዚ ሰዓት እዚ እኽሊ ናብ ዝብጻሕ ክበጽሕ፣ ዋከ ወድቆ፣ ኣብዚ እኽሊ ኣብ ምህርቲ ኣብ ቆፎ ክሳብ ዝበጽሕ ክንክን ስለ ዘድልዮ፣ ማይ ደግሚ ናይ ኣምነ ተኽለ ዝተቐደሰ ገይሮም ግራት ግራት እናኸዱ ይነጽጉሉ ማለት እዩ። ኣብዚ ቅንያት እዚ ይነጽጉሉ። እዚ እንታይ እዩ ሕጂ ናብ ፍረ ክበጽሕ ካብ ዝኾነ ጻብእቲ ክድሕን ተባሂሉ ዝግበር እምነት ማለት እዩ። ምስኡ ኣሓ ኣብዚ ሕጂ ሰዓት እየን ካብ መጓሰ ዝመጻ ሓራሳት ኣብዚ ሕጂ ሰዓት እየን ዝኣትዋ ንዓዲ። ምስ ኣተዋ ሕጉም ሌላ ዝበሃል ኣበሃህላ ኣሎ። ሕጉም ሌላ እንታይ እዩ? ጸባ ሓሊብካ ነቲ ዘይብሉ ሰብ ምሃብ ማለት እዩ። ነቶም ጥሪት ዘይብሎም ገዛውቲ ጸባ ሓሊብካ ብጓጉድ ተብጽሓሎም፣ ቆልዓ ከይዱ የብጽሓሎም እንዳኸስቶ። እዚ እንታይ ይበሃል? ሕጉም ሌላ ኢልና ንዛረበሉ ብቋንቋ ናይ ኣበሃህላ ትግርኛ ማለት እዩ። ካልእ ከምኡ ኣብዚ እዋን እዚ ናይ እዋን ኣባ ኣብርሃም፣ ሃንሰ መስቀለ፣ እንቋዕ ተቐልቀለ ንብሎ ዘለና ሆየ ሆየ፣ ሆየ ትርጉሙ ብርሃን ማለት እዩ። ካብ ጨለማ ወፂኻስ ናብ ብርሃን ምሕዋስ ማለት እዩ። ሽዑ እኽሊ ዝበስለሉ፣ ኩሉ ነገር ዝረኣየሉ፣ ደይነቕሑ ነይሮም ታሽሙ ዝገብርሉ ጥዕምቲ ቡን ጭንላሕ ኢሎም ዝወፅሉ፣ ገና ዘይተበሉ እንስሳት እውን ኣለዉ። ኣብዚ ግዜ እዚ ትንፋስ ረኺቦም፣ ፀሓይ ረኺቦም ዝወፁ ተዓፊኖም ዝነበሩ ማለት እዩ። እዚ ሃንሰ መስቀል ኣባ ኣብርሃም ምሰልካ፣ ፅባሕ ማለት እዛ ትመፅእ ዘላ ቀዳመ ሰንበት ኣቢሉ እንታይ ይመፅእ? እቲ ናይ ጓቁሜን ኣበዓዕላ ይጅምር ማለት እዩ። ጳጉሜን ሓሙሽተ ኾና ሽዱሽተ ኾና እየን። ሓሙሽተ ኾና ሽዱሽተ ኾና እቲ ናይቲ ወርሓት ናይቲ ጥዑም፣ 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 ዘመን ጥዑም ቡን። ዝምልሶ ኣብኡ ዝተመርኮሰ እዩ። ጳጉሜን ደቂ ኣንስትዮ ተሓቋቒፈን እንዳደረፋ ዝኸዳሉ፣ ኣብቲ እዋን እቲ ዒደረ እንተልዩ ኮይኑ ዒደረ እንዳደረፋ ንሩባ ዝወፃሉ እዋን እዩ ጳጉሜ። እዛ ዒደረ ዝበልካያ ቃል ነቲ ንእሽተይ ወለዶ መረዳእታ ክትከውንሲ እንታይ እዩ ትርጉማ? ዒደረ እንተሎ እተን ኣዋልድ ኢልካኒ እሞ እንታይ ማለት እዩ? ዒደረ ማለት ቃል ብቃል ጸርፊ ማለት፣ ነውሪ ነገር ምግባር ማለት፣ ነውሪ ነገር። ንኣብነት እንታይ ኣሎ ደርፊ መስለካ? ሰብኣይ ኣብ ሰበይቲ እንድሕር ደኣ ከይዱ ካልእ ሰበይቲ፣ ኣብ ሰበይቲ ንሳ እያ። ለውጢ የብላን። እንታይ ኢለን ዝጸርፍኦ? ኣያ ግደ፣ ኣያ ግደ፣ መሲልካ ደኣ እምበር ኩሉ ሓደ። ሕጂ እታ ሰበይቲ ከይድዋ ኣሎ ሰበይቲ እያ፣ እታ ገዲፍዋ ኣሎ ኸኣ ሰበይቲ እያ። ኣያ ግደ፣ ኣያ ግደ፣ መሲልካ ደኣ እምበር ኩሉ ሓደ ኢላ ጸርፋ። ሓደ ሓጺር ሰብ እንድሕር ደኣ ጸሪፍዎን፣ እንድሕር ደኣ ኣኽሽምዎን፣ ወይ እንድሕር ደኣ ኣሕሪቕዎን ከኣ እንታይ ይብልኦ? ህንጢቡ፣ ህንጢቡ፣ ኣብ ምሰ ደይቡ ሓራስ ኣድጊ ጠቡ ኸኣ ይብልኦ። ዳት ከም ጎርዞ ጒላ ደርፊ ደውፅእ፣ ከም ደቂ ኣንስትዮ ደርፊ ደውፅእ የለን። ህንጢቢ፣ ህንጢቡ፣ ኣብ ምሰ ደይቡ ሓራስ ኣድጊ ጠቡ ኢለን ጸርፎ ንሓደ ሓጺር ተኾይኑ። ሕጂ እንታይ እዩ? እዚ ምስ ጸረፈን እየን። እቲ ዒደረ ግን ኣብ ዘይ ሰበይትኻ ምኻድ ኣሎ፣ ብንእሽተኣ ምጥናስ ኣሎ፣ ብንእሽተኣ ዘይግቡር ነገር ምግባር ኣሎ። ምስቲ ህዝቢ ዘይከይድ፣ ምስቲ ሕብረተሰብ ዘየማልኣ ነገር እንድሕር ደኣ ገይሩ እቲ ሰብ ንዕኡ ኢኻ ትጸርፎ። እወ፣ ካብቲ ልምድን ባህልን ናይቲ ድሌት ናይቲ ሕብረተሰብ ወጻኢ ንዝገበረ ሰብ፣ እወ። በቲ ዒደረ ናይ ልክዕ ከም ማሰ እያ እሞ እዚኣ ማሰ ናይ ኣዋልድ ዶ ንበላ? ማሰ ናይ ኣዋልድ ንበላ ደሓን። ተዋሂላ እያ ትጸንሕ። እወ። ተዋሂለን ጸኒሐን ነታ ወርሓት እቲኣ ሻሕ ኣቢለን ፍንዋ። ሕጂ ናይ ሎሚ ገደደ ሸያ ዝዓበደ ይብሎ። ሕጂ ሸያ ብሰብኣይ እንድሕር ደኣ ኩሽም ርእየኖ፣ ናይ ሎሚ ገደደ ሸያ ዝዓበደ ይብሎ። ሕጂ ኣቦይ ቀሺ ሰሚዕኹም ዶ ወረ? እስከ በታ ዋጣ ሰኒየልና ወልዳተይ፣ እዚአን ሕዘለይ። ይብሉ። እስከ፣ እስከ፣ ገሬ ሓወይ ኣቦ። ኣቦይ ቀሺ ሰሚዕኹም ዶ ወረ? ኣይሰማዕኹም ቅዳሴ ሓዲረ። ሕጂ ወይ ሰቲ ሓዉ ወይ ጓል ሓዉ ወይ ገለ ዝኾነ ነገር ኣብ ቢሳላ። ድሕር ደኣ ከምኡ ኣጋጢሙ ነቲ ቀሺ ከምኡ ኢለን ደርፋሉ ማለት እዩ። እንታይ ይበሃላ ሽዑ፣ ቀደም እንታይ ነይሩ? ኣብ ሓደ ሩባ ክልተ ጎደቦ ሕፀራ እየን። ክልተ ጎደቦ፣ እዛ ጎደቦ እዚኣ በዚ ትመፅእ፣ እዛ ዓዲ እዚኣ በዚ ትመፅእ፣ ኣብ ሩባ ራኸባ። ሕጂ ተፈላለየን ስለ ዝነበራ፣ እንዳነብዓ እየን ዝራኸባ፣ ክራኸባ ከለዋ። ግን ነገር ጎርዞ ጊላ፣ ነገር ባህሊ ክፈላለያ ከለዋ ፃረፋ። መቐረት እዩ ከዓ ዘለዎ። መቐረት ኣለዎ። ዓዲ ክስቶ፣ ዓዲ ክስቶ ዘን ገጀፍቲ እምባ፣ ገጀፍቲ ኮይነን እታ ኣዋልድ፣ ዓዲ ክስቶ ዘን ሰብ ዛርቢ ዋሌባ፣ ዘን ሰርቢ ወረባ፣ ከም መጣል ዝኸዳ እንዳተሃበባ ብለን። እንዳተሃበባ ማለት እንዳተሰበራ ማለት እዩ ብቋንቋ። ሕጂ ዓዲ ክስቶ ዘን ሰብ ዛሬባ፣ ከም መጣል ዝኸዳ እንዳተሃበባ። ብሓንሳብ ኮን ጸኒሐን፣ ብሓንሳብ ክሕጸባ ጸኒሐን። ሕጂ ኣብቲ ሩባ ክሕጸባ ከለዋ ከም ባህሊ እንታይ ኣሎ? እቶም መዛኑአን ንዐን ዝመስሉ መንእሰያት ተጸቒጦም ክዳነን ወስድዎ። ክዳነን ወስድዎ። ሕጂ ብነጸላ ገቲረን ንፊልሚ እዩ እዚ ከም ዝረአ እምበር ከምኡ ኣይኮነን። ቀላይ ኣሎ፣ ሲለን ድቕድቕኦ እቲ ቀላይ፣ ሲለን ድሕምሳ። ጓል ንጓል ሲለን ድሕምሳ፣ ዋላ ሓንቲ ከልካል የብለኒ። ጥራይ እንታይ እዩ፣ ኣወዳት መጺኦም ክርእይወን የብለኒ። ሓለዋ ገለ ክገብራ ዶ? ወ፣ ሓለዋ የውጻእኒ፣ ክሕጸባ ከለዋ፣ ደተሓጽባ እንዳወጻ፣ እንዳወጻ ሕጸባ ሽዑ። ሕጂ እዚ ብነጸላ ዝግበር ኣብ ፊልም ዝረአ ከውሊ ካብ ዓይኒ ስለ ዝኾነ ስራሕ ንኽጥዕም እዩ እምበር፣ ጓል ጥራይ ነብሳ ትሕጸብ። ጥራይ ነብሳ ክብለካስ ቆሚሽጢ ገራ ማለት እዩ። ቆሚሽጢ ኣለዎ፣ ናይሎን። ናይሎን ከኣ ጥራይ ነብስኻ ከም ዘለኻ እዩ። ቆሚሽጢ ናይሎን ገራ ትሕጸብ፣ ነታ ቆሚሽጢ ውጽያ ድያ ዋላ ኣብ ልዕሊኣ ክዳና ደሪባ ጀይዳ ትኸይድ። ጫዕጫዕታ ተልይዎ ጫዕጫዕታ ጽቡቕ፣ ጫዕጫዕታ ተየብሉ ከኣ ትሕምስ ማለት እዩ። እቲ ጓቕሚ ሕጂ ክዳነን ኣውጽኤን ወይ ጉልባበን ኣውጽኤን ምስ ኣቐመጦ፣ እቶም መንእሰያት እንታይ እዮም ዝገብሩ? ተጸቒጦም ጸኒሖም፣ ኣሕድግወን፣ ወስድዎ። ወደባስ ዝበሃል ከኣ ኣሎ። ወደባስ። ኣብቲ ሩባ ደለኻ ኢለን ምስ ደርፋ እየን። እዋ። ውጻለይ በጃኻ ግደ እዩ ኢለን ደርፋ። ሕጂ ወደባስ ዝበሃል ኣሎ። እንታይ እዩ ሕጂ ወደባስ? ዋና ሩባ እዩ። ዋና ሩባ። ዋና ሩባ ሕጂ ሲ ብክስታይ ደሓዝኦ ማለት እዩ። ኖ፣ ኖ፣ ረቂቕ ነገር። መሬታዊ ኣተሓሳስባ እዩ። እንዲ፣ ወደባስ ዋና እቲ ሩባ እዩ በቃ። እዋ። ኣብቲ ሩባ ዘለኻ ውጸለይ በጃኻ ግደ እዩ ኢለን፣ ግደይ በጃኻ ውጸለይ በጃኻ ግደ እዩ ኢለን ይደርፋ። ንመን እዩ ሕጂ ነቲ ወደባስ ንብለካ ኣለና? ንዑ እቲ ቋንቋ ድወሃብ ማለት እዩ። ሕጂ፣ እዚ ጓቕሚ እዚ ሓሙሽተ መዓልቲ ድዩ ዋላ ሽዱሽተ መዓልቲ፣ ሓሙሽተ ለፍቲ ሓደ ዓመት፣ ሽዱሽተ ለፍቲ ሓደ ዓመት ዝጻወትኦ ደቂ ኣንስትዮ ጻውቲ ናይ በይነን እዩ እዚ። ሕጂ እንታይ ይብላ፣ ኮበረይ መለይ፣ ኣትሒዝክንኦም ዲኹም ንዓ? መሓዙተይ ጸውዐለይ ኢለን ከበሮ ድሃርምኦ። ከበረይ መለይ መሓዙተይ ጸውዐለይ እናበላ ሃርምኦ፣ ኣዋልድ እከባ፣ ከካብ ገዝአን ከይደን ሕጸባ ማለት እዩ። ሕጂ ተሓጺበን ክምለሳ ከለዋ ድማ ከም ዝብለካ ኣለኹ፣ እንዳተጻረፋ መጻ። ዝጸረፈን ሰብ ጸርፊ እንዳልገባሉ፣ ዝነኣደን ሰብ እናነኣድኦ እንዳወደሳ መጻ። ሕጂ፣ ኣብ ገለ ገለ ነገራት እንታይ ትርኢ መስለካ? ምንቃፍ እኳ ዘይኮነሲ፣ ኣበይ ድኣቱ፣ ኣበይ ድኣቱ፣ ኣበይ ድኣቱ፣ ኣበይ ድኣቱ። ክእረም ዘለዎ ነገር ንርእሰ መገድና እዋ። ውዳሴ እዚ፣ ውዳሴ ኣብ ብዙሕ ኢኻ ትውድስ። ኣብ ንግደት ድውደስ ኣሎ፣ ኣብ ኣውደ ዓመት ድውደስ ኣሎ። ኣውደ ዓመት ንብሎም ማርያ፣ ዮሃንስ፣ ኣፋስጋ እዮም። ንግደት ንብሎ ከዓ ታቦት ናይታ ዓዲ። ታቦት ናይታ ዓዲ፣ ናይታ ዓዲ ታቦት ንግደት ንብሎ። ምንጋድ ማለት እዩ። ኣውደ ዓመት ንብሎ ግን እዞም ዓበይቲ በዓላት ንኹልና ዘማእኽሉና እዮም። ዮሃንስ ናይ ኩሉ ህዝቢ እዩ። ኣፋስጋ ናይ ኩሉ ህዝቢ እዩ። ማርያ ናይ ኩሉ ህዝቢ እዩ። ናይ ሓንቲ ዓዲ ሕዳር ጽዮን እንተልካ ናይ ኣኽርያ ናይ በይኑ ናይ ከባቢ ዕዳጋ ዓርቢ ንበሎ ዋላ ናይ ገብርኤል ኢልካ ናይ ኣኽርያ ንበይኑ እዩ። እዚ ንግደት እዩ ዝበሃል። ሕጂ ኣብዚ እቲ ሰብ ዘይርድኦ ነገር ኣሎ። ኣውደ ዓመት ንግደት ንፈላለዮም። እቲ ውዳሴ ሕጂ እንታይ እዩ? ኮፍ ኢላ መደባ ኣብ መደባ ማርያመይ ትመስል ምስ ድባባ ምሽ ይብላ እየን። እዚ ውዳሴ እዚ ሕጂ ኣብ ገለ ንሕና ኣብዚ ፊልም ክንሪኦ ከለና ኣብ ሃንሰ መስቀለ ኣብ ቅዱስ ንሪኦ ኣለና። ንሕና ኣብቲ ዝዓበናሉ ከባቢ ግን ኣብ ንግደት እየን ዝውድሳ። እቲ ንግደት ቅድሚ ምእኻሉ ሰሙን ደቂ ተባዕትዮ ሕጂ ንውድስ ኢና። እንታይ እናልና ንውድስ? ሰብኣያ እንድሕር ተጋዳላይ ኮይኑ፣ በቲ ግዜ ንሕና ነበርናዮ ተጋዳላይ ተኮይኑ ሰብኣያ የሃሌ የሃሌ ኣያ ቅርጥዊ ኣንበሳ ድጠዊ ንብል። ተረዲኣኒ? የሃሌ ሕጂ እታ ሰበይቲ ቀጣን ቀላጥ ማለት መዓንጣ ማለት መሶጥ ማለት እንድዩ። ሕጂ እቲ ዝግበር ናይ ንእድ ነገር እዩ ሕጂ። የሃሌ የሃሌ ሓየት ቀላጻ ንቁልቁል ደርህጻ ንብል። ሰብኣይ ይሕጎስ ወፂኡ ወጠጦ ሂበኩም ኣለኹ ለካ ወይ ክንድዚ ስምምነት እዮም ትገልጽሉ ዘለዉ። ትገልጸሉ ኣለኻ። ስለዚ ሕጂ ከምኡ እንዳልና ንሕና ናይ ኣወዳት ንገብር። ኣዋልድ ከዓ ከም ዝብለካ ኣለኹ እንዳወደሳ ንኸዳ። እዚ እንጣጢዕ ወቕላ ማይ ስዋ እየ፣ ካብ ኣፍ ደገ ዝምለስ ጋሻ እየ። እዚ ሲ ሽዑ ኢና ንዛረቦ ንሕና። ስዋ እየን ድባና፣ እታ ኣዋልድ ስዋ እያ ትበን፣ እታ ሰበይቲ ስዋን እንጀራ እያ ትበን። ስዋን እንጀራን ትበን፣ ጣይታን ስዋን ትህበን። ስዋ ኣዋፂኻ እዩ ትኸውን፣ ባዕልኻ ኣይፀምቕን ኢኻ። ሕጂ ስዋ ክዋፃእ ከሎ ምስ ከልአተ እንታይ ይብላ? እንጣጢዕ በቑላ ማይ ስዋ እየ፣ ካብ ኣፍ ደገ ድምለስ ጋሻ እየ። እዚ ሕጂ ከሊኣተን እዩ። ነዲኣን እንተሂባተን ግን እንእዳ ማለት እዩ። ናብ መጎሳ ኣኸላ። ከምታ ዒደረ ማለት እዩ። ከምታ ዒደረ። ከምኡ እዩ። ዋላ እሱ ምስ እዩ ዝኸይድ። ሕጂ ኣበይ ዝበሃል እዚ፣ ኣበይ ኣቱ ኣሎ ክትሪኦ ከለኻ ሕጂ፣ ዋ፣ እንታይ ናበይ ናበይ ዝኸይድ ኣሎ ትብል። ብዝኾነ ግን መዓስ ዝበሃል እንታይ ይግበር? ኣብዚ ሕብረተሰብና እቲ ዝበለፀ ዓንዲ ሕቖ ናይቲ ባህሊ። ኣቤት፣ ኣቤት፣ ሸዊት፣ ሸዊት በለስ፣ ሸዊት ዕፉን፣ ጥዑም። ጥዑም። ብብኬር ደይተሓዝ ኮይኑ እምበር ከምዛ ሜስ። ችርስ ምባል ድልያ ነይራ። ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሕጂ ባህልን ወግዕን ንብል ኣለና። ባህልን ወግዕንስ እንታይ እዩ? ባህሊ ንሕብረተሰብ ክመሓላለፍ ዝግብኦ፣ ናብ ንኣሽቱ ወለዶ ክቕጽል ዝግብኦ፣ ካብ ኣለባብሳ፣ ካብ ኣዘራርባ፣ ካብ ኣበሃህላ፣ ኩሉ ዓይነታት ማለት እዩ። ስርዓተ ናውቲ ናይ ማሕረስ ብኸመይ ይላገብ፣ ብኸመይ ይቑረን፣ ብኸመይ ይበሃል፣ እንታይ እዮም ከሽሞም፣ 12 ዓይነት ናይ ስርዓተ ናውቲ ንኽፍለጡ ኣብ ቤት ትምህርትታት ሕጂ ሓሊፎም ኣለዉ። ሕጂ ክብለካ ደልየ፣ ባህልና ክርገጽን ክርሳዕን ዘይብሉ ሓያል መሰረት ዓንዲ ሕቖ ናይ ሕብረተሰብ እዩ። ባህሊ ማለት መንነት ስለ ዝኾነ፣ መንነትካ ፈሊጥካ፣ ካብ ኣለባብሳኻ ጀሚርካ መንነትካ ነግረልካ እዩ። መን ኢኻ ነግረልካ እዩ። ስለዚ ኣብዚ እዋን እዚ ተሰቒሮም ክኸዱ ትርኢ፣ ስሪኦም ቀይዶም ክኸዱ ትርኢ፣ ብዙሕ ነገር ትርኢ። ኣይ ኣቀማቕማ እኳ ደሓን። ቀደም ኣቀማቕማ ብዙሕ ዓይነት ኣቀማቕማ ነይሩ፣ ጎተና ነይሩ ብዓቢኡ። እዚ ዓሊባቦ ዝበሃል ኣቀማቕማ ነይሩ። መርዓዊ ንሕና ኣብ ዘርከብናሉ ዓሊባቦ እዩ ቁምቀን። ከም ናይ ሎሚ ህንድ ሰገዳ ጎተና ሒዞም ኣይከዱን እዮም መርዓውቲ። ናይ ሎሚ መርዓውቲ ጎታናት እዮም። መርዓዊ ግን ዓሊባቦ ትበሃል ኣቀማቕማ ኣላ፣ ሕጽር ዝበለት፣ ድብድብ ዝበለት፣ ከምኣ ቁምቀም ንፈልጥ። ሕጂ ንባዕሉ ኣቀማቕማኻ መልእኽቲ እዩ፣ ኣከዳድናኻ መልእኽቲ እዩ፣ ኣዘራርባኻ መልእኽቲ እዩ። ነቲ ሕብረተሰብ ዘዕበየካ ክትመስል ትክእል ኣለካ። እቲ ሕብረተሰብ ከዓ መንነት ናይቲ ቀጻሊ ካበይ ኣምጺእዎ ኣሎ፣ እሱ ካብ ቅድሚኡ ዝነበሩ ወለዶ ኣምጺእዎ ኣሎ፣ ንስኻ ድማ ንድሕሪኻ ከተመሓላልፎ ክትክእል ዓቢ ሓላፍነት ዘለካ መንእሰይ ናይቲ እዋን ስለ ዝኾንካ፣ ኩሉ ግዜ እቲ ንገብሮን እቲ ንሰርሖን ምስ መንነትና ዝተኣሳሰር፣ ምስ መንነትና ዝኸይድ፣ ንሕና መን ምዃንና ዝገልጽ ክኸውን ብጣዕሚ ተመራጺ ይብሎ። ብሓፈሻ ነዚ ንኽራማት ሃንሰ መስቀለ ዝመስል ግን በታ ዓቕመይ ብዙሕ ፈሊጠ ክብል ኣይክእልን እየ። በታ ዓቕመይ ግን እዚ ይመስል። ሆየ ዓይነት ሆየ ኣሎ። ጊደ ፋራ ዝበሃል ሆየ ሸውዓተ እሳር እዩ። ሰብ ኣየልዕለን። ኣዝዩ ይገጅፍ። ሆየ ጊደ ፋራ ኣዝዩ ይገጅፍ፣ ነዊሕ እዩ። ሆየ ጊደ ፋራ ብምሉእ ብቕድሚት ኢኻ ትገብሮ። ኣብ ዓበይቶም ብቕድሚት ኢኻ ትሰርዖም። ንቡር ዝፈተነ ሰበይቲ ዝገሰሰ ተመርዓዊ ከዓ ሆየ ኣይብልን። ዝተመርዓወ ሆየ ኣይብልን። ሆየ ግን የብል እዩ። ረዲኻኒ? ይኣልየካ እዩ እምበር ምሳኻ ሆየ ሒዙ ሆየ ኣይብልን። እንድሕር ዓለም ገሲሱ መርዓ እንድሕር ተመርዕዩ ድሕሪኡ ሸምጊሉ ዘይኮነስ ካባኻ ሓደ ነገር ዘይሉ ስለ ዘሎ ሆየ ኣይሰርሕን እዩ። ነቶም ሆየ ዝብሉ ዘለዉ ግን ይኣልዮም። ቀይር በዓል ሆየ ኣንፈት ንፋስ እንዳረኣየ ቀይር ንብል። ንፋስ እንድሕር ደኣ ንሓደ ደየበልካዮ ኩልኻ ትቃጸል ኢኻ። ሆየስ ክባረቕ ኢና ንሕሕዱ። ቀይር በዓል ሆየ ኣንፈት ንፋስ ርእዩ ቀይር ይብለካ ትቕይር። ሆየ ና ሆየ፣ ሆየ፣ ሆየ ደበደ፣ ሆየ፣ ካባና ፈለ፣ ሆየ። ይኸይድ። ኣጆኹም ቆልዑ፣ ሆየ፣ ባለንጓ ጨርቂ እዩ፣ ሆየ፣ ኣጆኹም ጓሶቴ፣ ሆየ፣ ባለንጓ ሸወቴ፣ ሆየ፣ ኣጆኹም ኣንስቲ፣ ሆየ። ተቐበለለይ ብዋጣ ወላ ተሓወይ። ከም ብሓድሽ ንዓዛ እዚኣ። እስከ እታ ናይ ሆየ ሲ ሕጂ ሎሚ ዝኾነ ቆልዓ ተሪኢኻዮ ሆየ ክብል ከሎ፣ ኣቦይ ተሳገሩ እዩ ዝብለካ ኣብ መንገዲ ሆየ ውዲቑ። እሱ ሕጂ። ሕጂ እታ ምስጋርን እታ ገንዘብ ምእታውን እንተዘይኮይና፣ ኣብቲ ወግዒ ዝግበር፣ እቲ ባህላ ናይቲ ሆየ ንባዕሉ ይጠፍአና ኣሎ። እዞም ሕጂ ዘለና ወለዶ። ኣባ ኣብርሃም ሓዊ ኣይሳገርን። ስለምንታይ? ኣባ ኣብርሃም ይጭልግዕ ደኣ እምበር ኣይበስልን እኽሊ። ስለ ዘይበስል ኣባ ኣብርሃም ኣይሳገርን እዩ ሓዊ። ዮሃንስን መስቀልን ኢኻ ሓዊ ትሳገር። ዓኾኻይ ትብል ኢኻ። ልክዕ። ኣባ ኣብርሃም ዓኾኻይ ኣይበሃልን እዩ። መስቀልን ዮሃንስን ሓዊ እቲኻ ኣብ ገዛ ዓኾኻይ፣ ዓኾኻይ፣ ዓምዲ ቁራዕ ውፃእ፣ ቃጠስ ምእቶ እንዳበልካ ነቲ ገዛ ተዝረሉ። እዚ ኸዓ ካብ ዮሃንስ ኒኖ፣ ዕፉን ብላዕ፣ ኩሉ ሸዊት እናበላዕካ ትኸይድ፣ ናብ በዓል ጽንዒ ገጹ፣ ናብ በዓል መስቀል ገጹ ዝኸይድ ስለ ዝኾነ፣ ኣብዚ እዋን እዚ ኸዓ ዓኾኻይ ትብሎ ንገዛ፣ መስቀል ባዚ ታሽሙ ኸዓ ትሳገር፣ ሆየ ኸዓ ትሳገር እምበር፣ ኣባ ኣብርሃም ኣይሳገርን። ኦኬ። ጽብቕቲ ትምህርቲ እያ እዚኣ፣ ገሬ ሓወይ። በዚ ኣጋጣሚ፣ ኣነ ኣብዚ ሆየ ተወሊዑ ኢለ ጥራይ እየ ዝሳገር ነይረ፣ ዝፈልጦ ነገር ኣይነበረንን። ኣባ ኣብርሃም ከም ዘይሳገር ሓደ ዓባይ ትምህርቲ ሂብኩምና ኣለኹም። ንኹላትኩም ክቡራን ተኸታተልትና እውን ከም ትምህርቲ ክትኮነና እዚኣ ተስፋ ይገብር። ንቐጽል። እቲ ሪጋ ናይቲ ሆየ ባህልኡ እውን ከምኡ እውን እቲ ዝበሃል፣ ሆየ ክትብል ከለኻ እንታይ ኢኻ ትብል? እሳ ብሪጋ ብዋጣ እንዳሰነና እስከ ንሓዛ ቅድም። ቅድሚ ናብኦም፣ ናብቶም ሆየ ምእታውና ከምዚ ገሬ ክብሎ ዝጸንሐ፣ እቶም ስኬላት ማለት እዩ። ኣባ ኣብርሃም፣ ባቕሜን፣ ዮሃንስ፣ ጽንዒ መስቀል ነናቶም መንገዲ ኣለዎም። ኣባ ኣብርሃም መጀመሪ እቶም ኣብ ርሑቕ ዝቕመጡ ነይሮም፣ ሰብ በይኖም ዝመስሎም ዝነበረ ሽግ ምስ ተወልዐ ከምዚ ገሬ ዝበሎ፣ እኖ ሆየ፣ ሰብ እባ እንሆ ማለት እዩ። እዚኣ ሆየ ተጀሚራ ኣባ ኣብርሃም ማለት እዩ። ምእታው ካብ ከራማት ናብቲ ሸዊት፣ ዝተፈላለየ ንኣትዎ መንገዲ ማለት እዩ። ሕጂ ዋላ ከምቲ ገሬ ክብሎ ዝጸንሐ እታ ናይ ደቂ ኣንስትዮ እኮ ቀሊል መልእኽቲ ኣይኮነን። ነዚ ሕጂ ዘሎ ወለና ንምንታይ እዮም ደቂ ኣንስትዮ፣ ደቂ ተባዕትዮንሲ ክዳን ተላይተን ደቂ ኣንስትዮ ክዳኖም ሓብኣሎም እየን፣ እንዳተሓጸቡ ወስዳሎም እየን። ዋርድያ እንተልያ እውን ነታ ዋርድያ እንዳተጸቐጡ ከይዶም እንዳተሓብኡ ነታ ዋርድያ ኣፋ ሓቲሞም ነቲ ክዳውንቲ ምስ ኣልዓልዎ ፍንዋ ይሃድሙ እዮም። ከምዚ ገሬ ክብሎ ዝጸንሐ እውን እዚ ኣብ ፊልም ንሪኦ ብነጸላ ዝጋረድ ንፊልም ክጥዕም ዳኢ ተገይሩ እምበር ደቂ ኣንስትዮ፣ ቀሙሽ ምሽጢ፣ ናይ ውሽጢ ቀሙሽ ውሽጢ ገይረን እየን ዝሕጸባ። ይስንብዳ እየን፣ ዝገብራኻ ነገር የለን። ኣብኡ ኣንታ ኮስታ ሓወይ በጃኻ፣ በጃኻ ክዳነይ ሃበኒ ትላመን ዳሕራይ እሞ ዝበልኩ ክትገብሪ ዲኺ? ኣብኡ መዓት ክሳይ እዩ ዘሎ። በቃ ንሽዑ ሕራይ ትብል ዋላ ሓቀኛ ይኹን ኣይኹን። ካልእ ብምሉእ ኣብቲ፣ ኣባ ኣብርሃም ዮሃንስ መስቀል ንብሎ ዘለና ብሓንሳብ ክወዳደሱ ድዮም ክጸራረፉ ምስ ሓደሩ እቲ ምጥምማት ኣሎ። ሕጂ፣ ድሒርና ንኣትዋ ሓንቲ ኣገራሚት ክሳይ ክትህልያ፣ ቅድሚኡ ግን ናብዛ ዓኾዃይ። ዓኾዃይሲ ከምዚ፣ መዓስ እያ ክትበሃል ዝግባኣ? ኣባ ኣብርሃም ሆየ ሆየ ኢልካ ተዃሊልካ ቤተ ክርስቲያን ኣብ ቅርዓት ዓዲ ወጺኻ ጓይላ ተጻዊትካ ትኸይድ። ዮሃንስ መስቀል ምስ ኮነ እቶም ኣብ ኣባ ኣብርሃም ጭልቅዕ ዝነበሩ ዕርዮም ዘይበሰሉ ሸዊታት ኣብ ዮሃንስ ኩሉ ሸዊት እዩ ዝኣክል። ሸዊት ዓተር፣ ሸዊት ዕፉን ኩሉ ስለ ዝኣክል እቲ ሰብ ኣብ ሓምሊ ምብላዕን ኣብ ሃለኽለኽ ኣብ ጸሃያይ በቃ ነብሱ ዋዲቑ ይኸርም፣ ሽዑ ነብሱ የልዕል፣ ናብ ሓጎስ ይኣቱ። ናይ ሓጎስ ፌስታ እዩ እዚ ወርሓት እዚ ሕጂ ዘለናዮ። በቃ ኩሉ ፍሕሹው ብሩህ ገጽ ትርእየሉን። ሕጂ ንምንታይ እያ እታ ዓኾዃይ ካብ ዮሃንስ ክሳብ መስቀል ትኸይድ? ከም ስማ፣ ዓኾዃይ፣ ዓኾዃይ፣ ቁራዕ ሓምሊ ውጻእ፣ ገዓት ጠስሚ እቶ። ዓኾዃይ፣ ዓኾዃይ፣ ቁራዕ ሓምሊ ውጻእ፣ ገዓት ጠስሚ እቶ። ከምዚ ንዓመታ ኣጽንሓና ጎይታ። ሕጂ ቁራዕ ሓምሊ ውጻእ፣ ገዓት ጠስሚ እቶ፣ ቁራዕ ሓምሊ ተወዲ፣ ገዓት ጠስሚ፣ ገዓት ጠስሚ ትበልዕ ሸዊት እዩ ትኣትወሉ ዘለኻ። ድሕሪኡ ናበይ ኢኻ ትኸይድ? ናብታ ጽንዒ ዝበላ ገሬ መስቀል መዛዘሚ። ጽንዒ መስቀል ዳሜራ ዝኹልና ንሪኦ መዛዘሚ። ጥሪ ኣብ መወዳእታ ድራር ጾም ትዛዘም ተኾይና፣ በዓል ዮሃንስ መስቀል ባቕሜን ከኣ ኣብ መስቀል እዮም ዝዛዘሙ። ብጽንዒ ዳሜራ ጌርካ ትዛዝማ። ሕጂ ኣብዚ ወርሓት እዚ ብዙሕ ዝኾነ ጽቡቕ ጸወታታት ናይ በጋሚዶ፣ በጋሚዶ ማለት መንእሰያት ኣጉባዝ ዓዲ እዮም። በጋሚንዶ ዋላ? ኣብ ገለ ሰባት በጋሚንዶ። በጋሚዶ፣ በጋሚዶ ሲ እወ። ሕጂ ኣብዚኣ ይቕሬታ፣ ኮሊፈካ። በጋሚንዶ ከም ጸርፊ ኢና ንፈልጣ ናይ ሕጂ ወለዶ። በጋሚንዶስ ከምዚ ዕዋላ ስዲ ዝብል መረዳእታ ዘለዎ ብዙሕ መንእሰይ ኣሎ። ኣብኣ ሕጂ እታ ትርጉማ እታ ቃል እንታይ ከም ምዃና ኸኣ መረዳእታ ምደለና። በዚ ኣጋጣሚ ኣብ ሓደ መርዓ ኣነሲ ኩሉ ግዜ ዝደርፋ ደርፊ እየ። በጋሚንዶ ሓወይ በጋሚንዶ ክጻወት ኢለ እምበር ዓቢዶ ዶ ኢለ ምስ ደረፍኩ ጸሪፍካና ኢሎም እዮም መጺኦም። ልክዕ። ግን መረዳእታ ይህብ። በጋሚንዶ ኣለዉ እኮ ልሙዳት፣ ከምዛ ዓንተወይ ናይ ማሰ ጸርፍን ናእዳን ዝገበርናዮ። በጋሚንዶ ማለት ጎበዝ ዓዲ እዩ፣ ግን ድላይ ዝገብር እዩ፣ ቀይዲ በተኽ እዩ። ከምዚ በዓል ወዲ ሃይለ ሰባሪ ዓታሩ ንብሎም ማለት እዩ፣ ወይ ወደባስ እውን ዛንታ ዋላ ይኹን ንወደባስ መሲሉ ዝርብሽ መንእሰይ እውን ኣሎ። ከምዚ ዓሻ መሲልካ ድራሮም ወዳኣሎም ድላዮም እንዳተደራበዩ ዝኸዱ ኣለዉ። ሕጂ እቶም በጋሚንዶ ክንብሎም ዝጸናሕና ከም ጸርፊ ጥራሕ ደይኮነ፣ ነቶም ኣጉባዝ ዓዲ ወይ ነቶም ብሕቡእ መጋረጃ ኣዝዩ ኣሰካፊ ዘይኮነ ነገራት ዓመጽ ዘካይዱ ማለት እዩ። ሕጂ እምበር ፍሉይ ካልእ ጸርፊ ኣይኮነ። ንኸመይ ዝበለ ዓርክኻ እስኻን ነብስኻን በጋሚንዶ ኢኻ። ኣብቲ ናይ ንእስነት ግዜ ማለት ክሳብ ትውርዙ ማለት እዩ። ልቢ ጎበዝ ኣብ ደረቱ ከም ዝበሃልሲ ሓደ ዕንትር ዝበለ መንእሰይ ድላዩ ዝገብር እሞ ኸኣ ኣብ ድሞሰዮ ዝሓድር። ኣብ ቤት ፍርዲ ኣብ ሕጊ ትካሰስን ኢኻ። ብውሽጣዊ በጋሚንዶ ናይ ወለዲ ኢልኒ ዓዲ ኢልካስ? ብመንእሰያት ቀደም ከማን ጥዑም ዘመን እዩ። ከምኡ ተዝኾነልና። እንተ ኢልካ ኣብ ባይቶ ሕጂ ትቐርብ ገለ ክኾርዕ እዩ ዘለኒ ማለት እዩ። ገሬ ካባይ ዝዓቢ ተኾይኑ፣ ካባና ዝዓቢ ተኾይኑ፣ ነቶም ምንኣስ ዘለና ባዕሉ እዩ ዝዳንየና፣ ባዕሉ እዩ ዝዕርዮ። ናብ ዓዲ ትኸይድ፣ ናብ ወለዲ ትኸይድ። ተጻሪፍና ተፋጊእና ኢልካ እውን፣ ዋላ እተን ደቂ ኣንስትዮ ክዳነን ሓቢእኻለን ጥራሕ ነብሰን ርኢኻየን ኣይከሳኻን እየን። ብኣንጻሩ እሱ ከይጠፍእ፣ ኣብኡ መጺኦም ክዳነን ዝሓብኡለን ዘሰንይወን ኣጓብዝ ዘይመጹ እንተልዮም ተስፋ እየን ዝቖርጻ። ምኽንያቱ እቲ ባህልን ልምድን ይጠፍእ ስለ ዘሎ። እሰን ንጎ ማይ ከይተዘርገ ክሕጸባ ከይደን ደድሕሪአን እንዳተሓባእኻ ከይድካ ክዳነን ትሓብኣለን። ተለማሚንካ ትወሃብ፣ ብሓንሳብ እንዳደረፍካ ኢኻ ትድይብ ንዓዲ። ኣዴታት ናይ ዘለወን ነዚ ሕጂ ንሪኦ ዘለና ሸዊት በለስ፣ ሸዊት ዕፉን፣ ሸዊት ዓተር ካብቲ ዘሎ ምስ ገዓት ጠስሚ ገይረን ከኣ ይቕበላኻ እሞ ኣብታ ቅርዓት ዓዲ ብሓንቲ ናይ ሓንቲ ጓይላ ትጻወተላ ዓዲ ተኣኪብካ ነቲ በዓል ዝኸውን እዚ ክንብሎ ዝጸናሕና ናይ ዮሃንስ መስቀለ ክስታይ ጌርካ ጓይላ ትጻወት ብኡ ትፋኖ። ኣብዚ ኣላ ሓንቲ ነገር። ቆልዓ ዮሃንስ መስቀል ርኢኻ ኣይትተሓጸ ዝበሃል ኣለዎ። ንምንታይ? ቆልዓ ዮሃንስ መስቀል ርኢኻ ኩለን ጽቡቓት እየን። ኣይትተሓጸ። ናብ በረምበራስ ገሬ ስጊረ ኣለኹ። እንዳተመቓቐልና ክምቅር ምእታን። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። እታ ሰንሰለት ከይሰሓትና ኣባ ኣብርሃም ኢልና ጸኒሕና፣ ኣብ ኣባ ኣብርሃም ዝግበር ነገራት ክንዝርዝር ጸኒሕና፣ እንዳደየብናያን ከይድና ክሳብ ጽንዒ ማለት እዩ። ከበገስካያ ግን ብዛዕባ እታ ኣልዒልካያ ዘለኻ ኣርእስቲ ቆልዓ መስቀል ርኢኻስ ኣይትተሓጸ ዝበሃል ብህሎ ኣሎ እሞ ብኸመይ እዩ? ስለምንታይ እዩ? ጓል ሃንሰ መስቀለ ናይ ዘለዋ ትውቀር፣ ናይ ዘለዋ ትቁነን፣ ናይ ዘለዋ ትፈሻሸል። ንባዕሉ ከዓ እቲ ግዜ ከዓ ንባዕሉ ኣብቲ ጓል ኣንስተይቲ ናይ ምውላዕ ባህሪ ኣለዎ። ከምኡ የምጻለን እዩ ኣከዳድንአን ይኹን ዋላ ቋንንአን ይኹን፣ እዚ ዝገብርኦ ኩሉ ዓይነት ኣቃውማ ናይቲ ስነ ስርዓት ናይቲ ነብሰን ኩሉ ኣማሊአን እሞ ከዓ እቲ ዘለዎ ጽባቐ ከዓ ፍሉይ ነገር ኮይኑ ስለ ዝወጽእ ተመሪጸን ስለ ዝወጻ ኣብቲ ግዜ እቲ ጓል ሃንሰ መስቀል ርኢኻ ኣይትተሓጸ ኢሎም መሲሎሞ ኣቦታት። ንጓል ኣበይ ደኣ ትሪኣ ኣለካ? ዒባ እንዳጎድጎደት ኢኻ ትሪኣ። ሓቀኛ መልክዓ ሽዑ እዩ ዘሎ እብሉ ኣቦታት። ሕጂ እንታይ ክብል ደልየ ናብቲ ናይ ሃንሰ መስቀለ ጓል ርኢኻ ኣይትተሓጸ፣ ጓል ሃንሰ መስቀለን ብርኒጎን ሓደ እየን። ብርኒጎ ከዓ ሽዑ እያ መልክዓ ተውፅእ። ሕጂ ናብቲ ናይ ኣባ ኣብርሃም ዝበልካዮ ክመልሰካ፣ ሆየ ክትብል ከለኻ ወግዒ ናይ ሆየ ኣሎ። ኣላይ ኸራር ኣሎ። እዚ ኸራር እዚ ናብራ ዝገበረ ዝተመርዓወ እዩ። ዋላ ሓዳር ኣይውፃእ ተመርዒ እዩ። ልዕሊ ኩልኻ እዩ። ኩልኻስ መርሓካ እዩ። ብዕድመ ኾን ኣያኻ እዩ። እሱ ሆየ ከብል ወኒ ኣለዎ፣ ግዴታ ኣለዎ፣ ኩሉ ነገር ኣለዎ ኣብቲ ዓዲ። ሕጂ እሱ በረኻ ጎቦ ወፂኻ ትወርድ ከለኻ መንገዲ ትወፅእ ከለኻ ትወልዕ ትኽእል፣ ክትወልዕ ትኽእል፣ ዝውላዕ ሆየ ንኣሽቱ ንዑ ሒዝካዮ ትወፅእ። ትወርድ ከለኻ ግን ናይ ግድን ኢኻ ትውልዖ ብምሉኡ። ርሑቕ ዘሎ ከባቢ ስጋብ ዝርእዮ እዩ። ደሓር እናወረድካ ሆየ ና ሆየ፣ ሆየ ና ሆየ እናኸረረ እሱ ኣንፈት ንፋስ እንዳረኣየ ሆየ ቀይር እንዳበለካ እዩ ዝኸይድ። እሱ እዩ ዝእዝዘካ፣ ብኡ ኢኻ ተኣዚዝካ ትኸይድ። ቀይሮም ከለዉ ዘይቀየርካ ክትነድድ ኢኻ ንስኻ። ሕጂ ሆየና ሆየ፣ ሆየ፣ ናካ ከይሽ እንዳዘመርካ እንዳደረፍካ። ዝዝክረን ዲኻ ኩለን? ወ። ንዓ በል፣ ንዓ ሕዘልና። ከራራይ ከም ኣያና መጠን ከራራይ ረኺብና ኣለና። ሆየ ንበል። ኣነ ወልዳይ ክንበለካ ኢና። ሆየና ሆየ። ሆየ። ኣባ ኣብርሃም ጢጡ። ሆየ። ውጎይ ጠሪጡ። ሆየ። ኣባ ኣብርሃም ዓጓ። ሆየ። ውጎይ ተጎጓ። ሆየ። ሃንሰ መስቀለ። ሆየ። ደሓን ተቐልቀለ። ሆየ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ኣጆኽን ኣንስቲ። ሆየ። ሰዓት ኣፍለወስቲ። ሆየ። ኣጆኽን ጓሶተ። ሆየ። ባለንጓ ሸወተ። ሆየ። ኣጆኽን ቆልዑ። ሆየ። ባለንጓ ጨርጊዑ። ሆየ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ናልካ ምስ ከድካ፣ ኣዋልድ ከኣ ብትቐረባ መንገዲ ጸኒሐን ኣብቲ ተቐበላኻ። ንዓዲ ክትኣቱ ከለኻ፣ ንዓዲ ግድን ኢኻ ክትኮሎ። እዎ። ንዓዲ ማእከል ኢኻ ትስንጥቆ፣ ንዓዲ ክትኮሎ ከለኻ፣ እተን ኣዋልድ ከኣ፣ መርሑ እታዮም ኳዃ ዳሕረወቶም ከ ምራኻ እንዳለኻ እሰን ይቕበላኻ። እስከ ድገመለይ እዚኣ። መርሑ መርሑ እታዮም ኳዃ ዳሕረወቶም ከ ምራኻ። ሕጂ ቀዳማይ። መርሑ እታዮም ኳዃ ዳሕረወቶም ከ ምራኻ። መርሑ እታዮም ኳዃ ዳሕረወቶም ከ ምራኻ እናበልካ ኢኻ ትኸይድ። ዓበይቲ እዮም እቶም ሆየ ሒዞም ዘለዉ፣ እቲ ጊደ ፋራ ዝበልኩ ዓቢ ሆየ ሒዞም ዘለዉ። ምራኻት ከኣ እቶም ንኣሽቱ እዮም። እቶም ዓበይቲ እዮም። ኣይዋ። እቶም ኳዃት ዝበሃሉ ዘለዉ። ኳዃት። ሕጂ ዓበይቲ እዮም፣ ሆይኦም ዓቢ እዩ። እቶም ዝዓበዩ ዕድመ ንቕድሚት ዘለዉ። ንድሕሪት እናነኣሰ እዩ ዝኸይድ። ከምዚ ዕድሜኻ ኢኻ ትስራዕ። እወ። ርኢኻ? በቲ ቃውማ ናይቲ ሆየን በቲ ዕድመ። ሕጂ ብኸምኡ እዩ እቲ ቀደም መርሖ እንታይ እዮም ኢለን ዝዝይምኦ ዘለዋ። ደሓር፣ ኣይተላምዶም መደረ፣ በሎም ብዳንዴረ፣ እብላ ኣብ ታሕቲ ጸኒሐን ከኣ እሳተን። እንዳ ደረፋ እተን ኣዋልድ፣ ኣይተላምዶም መደረ፣ በሎም ብዳንዴረ፣ ኣይተላምዶም በረኻ፣ በሎም ብኻራኻ፣ ብሳንጃኻ፣ እንዳበላ ከኣ እሳተን። ሕጂ ሕቡእ መልእኽቲ ዝነበሮ ምስቲ ቃልሲ ናይቲ ሕብረተሰብና ዝኣቱ ዝነበረ፣ ምኽንያት፣ ባህልናን ቃልስናን ተኣሳሲሩ ዝኸይድ ከም ምዃኑ እዩ ዝሕብረና ዘሎ ስነ ጥበባዊ ገሬ። ህዝቢ ኤርትራ ማዕረ ክንደይ እቲ ቃልሲ ምስ ባህሉ ኣተኣሳሲሩ ይጥቀመሉ ከም ዝነበረ ከኣ ንገልጽ ኣለና በዚ መገዲ እዚ። እንታይ ሕጂ እስከ መረዳእታ ክትበኒ ብዚኣ? በሎም ብዳንዴረ ገለ ክትበልካያ፣ እሳ ድገመለይ እሞ መረዳእታ እስከ ሃቡኒ። እወ፣ ሕጂ እንታይ እዩ፣ ነቲ ንዓኻ ዘይመስል ኣካል ማለት እዩ። ነቲ ንዓኻ ዘይመስል ኣብቲ ሕብረተሰብ ዘሎ ኣካል፣ እዚ እንታይ እዩ፣ ባዕዳዊ ገዛኢ እቲ ባዕዳዊ ገዛኢ። ይኽእል እዩ፣ ዋላ ምስ ዝነበረ ኩነታት ህዝቢ ኤርትራ ዝሓለፎ ጭቆና ማለት እዩ። ኣይተላምዶ መደረ፣ ኣይተላምዶ መደረ፣ በሎም ብዳንዴረ ይብላ። ኣይተላምዶ በረኻ፣ ኣይተላምዶ በረኻ፣ በሎም ብሳንጃኻ። ኣይተላምዶ መደረ፣ ኣይተላምዶ መደረ፣ በሎም ብዳንዴረ እናበልካ እዩ ዝድረፍ ነይሩ። ሕጂ እዚ ናቱ ቋንቋ ትርጉም ነይርዎ ኣብ ሰዓቱ፣ ዘይፍታሕ ግድል ዝኾነ ሰብ ዘይፈልጦ፣ ግን እሳተን ተን ጎርዞ ጊላ ዝፈልጦ ከምዚ ሃጅሚ ነይሩ ማለት እዩ። ብድሕሪኡ ናብታ ዓዲ ምስ ኮለልካያ፣ እታ ዓዲ ምስ ዘርካያ፣ ብዙርያ ስንጥቃ እታ ዓዲ ኣብ ቤተ ክርስቲያን ኣቲኻ፣ ዕብይ ዘለ ብዕድመ ተኾነ ወላዲ ኸውን፣ ከምኡ ተኾነ ኸዓ መንእሰይ ካባኻ ዝዓቢ ኸውን፣ እዚ የማህለካ። ቀሺ ተረኺቡ ዝበለጸ እዩ። እዚ የማህለካ ማለት እዩ። እዚ ቅድሚ ምባልካ ግን ንቤተ ክርስቲያን ኣቲኻ ኢኻ ትብል። ዕለት ከም ዕለት የድግመና፣ ዕለት ንዓመት የድግመና፣ ዕለት ከም ዕለት፣ ዕለት ንዓመት፣ ዕለት ከም ዕለት የድግመና፣ ዕለት ንዓመት የድግመና ኢልካ እታ ቤተክርስትያን ትኾላ። ምስ ኮለልካያ ሆየ ኣቐሚጥካ ኣብ ምህልላ ትኣቱ። ምህልላ የማህልለካ፣ ተማህሊልካ፣ እሱ ኣካል ናይቲ መንብሮና ስለ ዝኾነ እቲ ምህልላ፣ ተማህሊልካ፣ ኩሎም እቶም ክሳብ ሰንበት ዘለዉ ናይ ምህልላ፣ ምህልላ ተማህሊልካ፣ ኩሉ ሰብ እዩ ዝመልኮም፣ ከም ዝኽእሎም ይግበር፣ ሽዑ ናብ ጓል እያ ትመጽእ። ዓቢኻ ንእሽተይካ ኩላትካ ትምህለል ሽዓ ማለት እዩ። ኩልኻ ኢኻ ትምህለል፣ ዓቢ ምስ ንእሽቶ። ከማህልለካ ዝኾነ ሓሲቡ ዝመጽእ ሰብ ክርከብ ይኽእል፣ እንተዘይመጸ ከኣ ትጽውዕ ባዕልኻ። ኣብ ጓይላ ጠጠው ኢሎም ዝሓድሩ ዓበይቲ ሽማግለ ነይሮም። ወኒ ኣሎ፣ ድሌት ኣሎ፣ እቲ ኣተዓባብያ ኩሉ ነገር ኣሎ። ከመሓላልፎ ዝደልዩ መልእኽቲ ከኣ ኣሎ ንሳቶም። ኣብኡ ጠጠው ኢሎም ሓድሩ ምሳኻ፣ ዳሕራይ ሆየ ብምልኡ ጓይላ እዩ ዝኣቱ። ሆየ ጓይላ ኣቱ፣ መጋርያ ግበር፣ ተዋሓደካ ሰራው ተምጽእ፣ ጥዑም እዩ ነይሩ እቲ ግዜ፣ ሰራው ተምጽእ። ሰራው ኣምጺኻ ኩምር ኣቢልካ ተንድዶ፣ እዚ ዘይበሃል መጋርያ እዩ። ደሓር ስዕስዕ ወኒ ኣሎ፣ ጓይላ ኣሎ፣ ዋጣ ከም በዓል ወልዳይ ወዲ ዑባዝጊ ተልዩ ወናም ምስኡ የሳዕስዓ ክሓድር፣ ከባብሮ ኣሎ፣ ውቃዕ፣ ከበሮ ዝወቅዕ ሰብ ሕጂ ብምርጫ እዩ ዝወቅዕ። ስተን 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 ኢልካ ተደይ ኮይኑ ኣቦ ጓይላ ግለጾ። ኣቦ ጓይላ ዘይጸውዖ ሰብ እንተኣትዩ ብተሰብራ እዩ ዝወጽእ። ክሳዕ ሞት እኳ ኣየጋጠመን እምበር ብዝተሰብራ ብዝተሃረማ እዩ ዝወጽእ። ኣቦ ጓይላ ዳኛ ናይታ ቦታ እዩ። ዝደፍሮ ማንም ሰብ ከኣ የለን። ኣይድፈርን እዩ። ምክንያቱ ናይ ኩልኻ ቅዋም እዩ። ኣቑምካ ዘውጻእካዮ ሰብ ስለዚ ሕጂ እቲ ኣቦ ጓይላ ዝኸውን ሲ ብጉብዝንኡ ዲኻ ትመርጾ ብምንታይ እዩ? ጉብዝና ምርጫ ኣሎ፣ ክእለት ብቕዓት ኣሎ። ጉብዝና ናይ ምብህሃል ክእለት። ናይ ምቅርራብ ክእለት፣ ናይ እቲ ጓይላ ወኒ ከኣ ክህልዎ ኣለዎ። ንባዕሉ ወኒ ዘይብሉ ወናማት ክፈልጥ ኣይክእልን እዩ። ወኒ ክህልዎ ኣለዎ። ስቶን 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 ተኢሉ እሶም ኣትዉ። ካልእ ኢድካ ክትስሕብ፣ ሪጋኻ ጥራይ ኢኻ ትጽበ። ኣብዚ ከበሮ መጸ ኢልካ እንድሕር ዘይልካ ኣቲኻ ብተኸርተምካ ተኸርቲምካ ኣለኻ። ሕጊ እዩ እዚ። ሕጊ እንዳባ ኣዝዩ ብሉጽን ምልኩዕን እዩ። መሰረት ዘለዎ ሕጊ እዩ። የኺደናን የነባብረናን ነይሩን ኣሎን ሕጂ እዩ። ረዲኣኒ ንዑ ተጸጊዕና ኢና ንኸይድ፣ ዋላ እቲ ካልእ ሕጊ እንተሃለወ ምስኡ ተጸጊዕና ኢና ንኸይድ። ሕጂ ኣብዚ እዋን እዚ ጓይላ ትጽውት ሓዲርካ፣ ንመኒኻ የብሉን፣ ንስኻ መኒኻ የብሉን፣ ሕብረት ኣሎ፣ ስምምዕ ኣሎ፣ ትጽውት ሓዲርካ ነንገዛኻ ንግሆ ነንጉስነትካ የውፍር። እዚ ናይ ኣባ ኣብርሃም ማለት እዩ። ናይ ዮሃንስ ከኣ ልክዕ ምስቲ ጓቆመ ምስ ቀነየ ኣብ ውሽጢ ጽባሕ ሕጂ ኣባ ኣብርሃም መእተዊ ጌርና ሽዑ ናበይ ኢና ንኣቱ? ናብ ዮሃንስ። ናብ ዮሃንስ። ንኣቱ። ድሕሪ ዝመጽእ ባቁሜን እዩ። ባቁሜን ምስ መጸ ከኣ ናይቲ ባቁሜን መወዳእታ ከኣ ዮሃንስ እያ እታ በዓል። ዮሃንስ ከኣ ልክዕ ከምኡ ሆየ ምሰልካ፣ ሆየ ኢልካ ዝለካ ኣለኹ ምስ ገበርካ፣ እዚ ዕለት ከም ዕለት ኢልካ ናብ ጓይላ ትጻወት። ኣውደ ዓመት ትኸውን፣ ናብ ኣገባብ ኣውደ ዓመትካ ትኸይድ ማለት እዩ። እቲ ዓኾዃይ ግን ኣብ እዋን ዮሃንስን ኣብ እዋን መስቀልን እዩ ዝበልኩኻ፣ እኽሊ ሽዑ በስል፣ ሽዑ በጽሕ፣ ሽዑ ኢኻ ዓኾዃይ፣ ዓኾዃይ፣ ቁርዓ ሓምሊ ውጻእ፣ ገዓ ጠስሚ እቶ እናበልካ፣ ዓኾዃይ ትብሎ ንገዛ፣ ንቆፋፉ፣ ንውሻጠ፣ ንኹሉ ትበጽሖ፣ ንእንዳ ንህቢ፣ ንኹሉ ትኣትዎ ኣብ ሽዑ ግዜ እዩ። ሕጂ እቲ ዓኾዃይ ትርጉሙ እንታይ እዩ? እቲ ዝሓለፈ ጨለማ ክረምቲ ብሓምሊ ብርናሃዮ፣ ሳላ ብርናሃዮ ግዜ ሓሊፍናዮ፣ ሳላ ጊደ በሉ ብርኪ ተተኺሉ፣ ሳላ ሓምሊ ኣምሓራ ጥሜት ተሰጊራ ዝበሃል ነይሩ። ሓምሊ ኣምሓራ ሓምሊ እዩ። ቁምቁመ ሓምሊ እዩ። ጊደ በሉ ሓምሊ እዩ። ብርናሃዮ ሓምሊ እዩ። ሓምሊ እዮም እዚኦም፣ ሓምሊ ዓለም እዮም። እዚ ቆስጣ፣ ሰላጣ፣ እዚ ብጀርዲን ዝመጸ እዩ። እዚኦም እቶም ቀንዲ ሓምሊ ወዲ ሰብ ካብ ገደና ኣርዩ ዝጥቀመሎም ዝነበረ። ሓምሊ ግን ኣቢካስ እንጣጢዕ ፈይ ተብለላ፣ ፍትፍታ የድልያ፣ የድልያ። ንእሽተይ ቅጫ ተንጥበላ። ተሓሊፉ። ኣንታ እንታይ ዘኪረ እዚ? ኣብ ሓንቲ እንታይ ዘኪረ? ሓደ ግዜ እዩ ኣብ ሓደ ዓድስ ዓባይ ሰበይቲ እንድየን እዋን ሓሲሙ፣ ጠቕላላ ሓሲሙ፣ ጥሜት፣ ጥሜት፣ ጥሜት ከትሪ ኮይኑ፣ እንታይ ይብላዕ ነይሩ? እዚ ሽማ ሃበኒ፣ ኮኾይቶ። ኮኾይቶ ከይነቐጸ ሓምሊ እዩ ኮኾይቶ እውን። እዋ፣ እሾኽ ስለ ዘለዎ እዩ። ቀልጢፍካ ኢኻ ትበልዖ። ሕጂ እቲ እሾኹ ከም ሰዓት እዩ ዝመስል። ብርሑስ ከሎ ጉዱእ፣ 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 ጉዱእ ኢልካ ትስንክቶ መቕሎ። ምጥር ኣቢልካ ከምዛ ቃጫ ብውዒታ ከላ ከኣ ትበልዓ። ተዝሒላ ኣይትብላዕን እያ። ትነቅጽ። ትነቅጽ ኣይትብላዕን እያ። ብውዒታ ከላ ግን ትብልዕ፣ ብልዕ ተብላ ኣብዚ ከብድኻ ቁሩብ ራሬት ትበካ ማለት እዩ። ራሬት ሲ ቁሩብ ህይወት ትፈጥረልካ። ዳሕራይ እዚ ሰብኣይ ኣዲኡ ጥሜት መይታ እንተረኺባ፣ ጣይታ እንተረኺባ ጥራይ ክትበልዕ ትኽእል። ዓባይ ሰበይቲ እያ። ሕጂ ከምዚኣ ገይራ ትብሎ፣ ኣይዛረብን እያ። ኣፋ ተለኺቱ እዩ። ከምዚኣ ተብሎ፣ ጣይታ ደልዩ ሸውዓተ ገዛ በጽሕ። ሸውዓተ ዝበሃል ኣሎ፣ ሕርሲ፣ እሱ እንታይ ትርጉሙ ናይ ካልእ ጉዳይ እዩ። ሸውዓተ ገዛ በጽሐ ግን ሰብኣይ። ሸውዓተ ገዛ በጺሑ ጣይታ ዝበሃል ስም። ከምዚ ህይወት ሓሊፉ እዩ ኣብ ቅድም ዝበለ ግዜ፣ ኣብ ጥንቲ ማለት እዩ። ሕጂ እዛ ሰበይቲ ቁራስ ስኢኑ ገዛ ገዛ እንዳዘረ ከሎ ትዓርፍ። ኣየርከባን፣ ዓሪፋ። መጺኣ፣ ኣደይ፣ ኣደይ ምሰላ፣ ብጉያ መጺኣ ካብታ ክልምነላ ዝጸንሐ ገዛ፣ ምስ ኣዲኡ በኺዩ፣ በኺለን ኣብቲ ነዲኡ በኺለን፣ ንመቓብረን ከይደን ሰበይቲ ተቐቢረን። ምስ ተቐበራ ንዓመትኡ፣ እዚ ዘይበሃል ዕፉን፣ እዚ ዘይበሃል መሸላ፣ እዚ ዘይበሃል መሸላ ኣትዩ። ዳሕራይ ሰበይቲ ወሓለ እያ ሰበይቱ፣ ጸጽያ፣ ለንቂጣ፣ መለንቀጥ ዝበሃል ትፈልጥዎ ኢኹም። መለንቀጥ፣ መለንቀጥ። መለንቀጥ ማለት ሲ፣ ምስ መዲድ፣ ምስ መጥሓን ተጸጊዑ ኣብ ጎኑ ዘሎ፣ እዚ መጥሓን ክኸውን ከሎ፣ እቲ ኸኣ ንእሽተይ መለንቀጢ ካብኡ ንእስ ዝበለ እዩ። ሕጂ ኣቃውምኡ ሓደ እዩ። እቲ መለንቀጥ መሸላ፣ ዕፉን፣ መጀመርያ ጽጺ ጽጺ ኣቢልካ ኣብቲ መጥሓን ኢኻ ትኣልኮ። ምስ ኣለኽካዮ፣ ግምር ኣቢልካ ከምዚ ኣብ ኣርባዕተ ጌርካ ገሚርካ፣ እታ ራብዓይቲ ኣፍ እናገበርካ ኢኻ ትልንቅጦ። ምስ ተለንቀጠ ኸኣ መሊሱ ይላፎ። ምስ ተላፈወ እቲ ኣነ ዝበለ እኽሊ እዩ ዝኸውን። እቲ ተለንቀጠ ስለዚ ጠሓኒት ኣይነበረን፣ እዋ፣ ዘይተለንቀጠን ይኽርከር ይልንቀጥ። ተለዊሱ ከም ዝብሎ ዘሎ ገሬ ሽዑ ንሃንዛ ንጣይታ ዝጸበቐ ይኹን። እዋ፣ ዘይተለንቀጠ ዕፉን ዘይተለንቀጠ ጣይታን ሃንዛ መቐረት ይብሉ። ሕጂ ከምዚ ገይራ እንጀራ ኣዳልያ በዓልቲ ቤቱ፣ ኣብ ክሳዱ ሻጠ እዩ ነይሩ እቲ ጊባቦ ናይ እንዳ እንጀራ፣ ኣብ ክሳዱ ሻጠ እዩ ነይሩ። ኣውፂኣ ትመልኦ፣ ኣውፂኣ ትመልኦ፣ ክምር ኢሉ ጊባቦ እንጀራ መሊኡ። ሰብኣይ ብደገ ውዒሉ መፅእ፣ እታ ተሰኪማ ዝነበረ ዕንጨይቲ ድርብይ ኢሉ ብደገ ክሳዱ ሻጠ እትው ኢሉ፣ ኣብታ ምድሪ ቤት ክሳዱ ሻጠ ዕትሮ ኣላ፣ ዋላ ፊስቶ ሕጂ ማዕቢሉ፣ ዕትሮ ኣላ፣ ካብኣ ማይ ስትያ ኢሉስ፣ ከይዳ ትዝ ኢልዋ ንሰበይቱ። ዋይ እንጀራ ኢላቶ። እንጀራ? ዋይ። ክፍታ ኢሉ ነዚ ጣይታ፣ ሕዛ ኢሉ ጥቕልል ጥቕልል ኢሉ ኣርባዕተ ረቢዕዋ። እንዲያ ገይሩ ሒዝዋ። እንዲያ ገይሩ ሒዙ፣ ሓመር ፈረስ እንዳቦይ ድንዛዘ፣ ጮማ ዶታ ብላዕ ብደይ ኣዋዘ፣ እነይ ንዕነ ቀታሊ ክንሒዘ ኢሉ ነዲኡ ኣልቂስለን። ንሳሉ ብሰንኪ እያ መይታ። ብሰንኪ እያ መይትኪ ኢሉ፣ እነይ ንዕነ ቀታሊ ክንሒዘ ኢሉ ይበሃል። ሕጂ እኽሊ ደቂቕ፣ ኣንታ እኽሊ ደቂቕ፣ ብዘይ ዳኛ ዓድኻ ተልቅቕ፣ ብዘይ ምሳር ዳንጋኻ ትሐቅቕ ዝበሎ ካብዚ ተበጊሱ እዩ። እኽሊ ኣዝዩ ሓያል እዩ። እዚ ንምባል ኢና ንዮ በፂሕና እሞ፣ ቅሬታ ናብ ወዲ ዑቕባዝጊ ከነብል። ዝያዳ እቶም ከነውርሶም ዝደለና ቁሩብ ዝሓለፍናዮም ኣለዉ ከነግህዶም ዲና? ዘይተመልአት ኣላትኒ። እዘን ኣብዛ፣ እዘን ግሩማት ኣሕዋትና ሒዘንኣ ዘለዋ ጀበና ኣብ ፊት ጌርናየን ዘለና ዕምበባ ንገልገለ መስቀለ ዝውክላ እየን። ዓንተወይ ገሬ እንታይ ይብል ነይሩ? ሓምሊሲ ብዘይካቶም ሕጂ ብፍርያት ናይ መስኖ ጀራዲን በዓል ቆስጣ ሰላጣ ኢልና ክስታይ ንገብሮም፣ ሓምሊ ብርናሃዮ፣ ብሕባሓ፣ ሚሮ ዝበሃሉ ባህርያዊ ናይ እግዚኣብሔር ጸጋ ዝፈርዩ ሓምልታት ኣብዚ ወርሒ እዚ ወይ ኣብ ከረምቲ እሶም ጥራሕ መዓስ ኮይኖም ባርያ። እታ ጓል ዮሃንስ መስቀል ርኢኻ ኣይትተሓጸ እውን እሳ ዘምጸታ እያ። ኣብዚ ሕጂ እዋን ኣብ ኩሉ እንዳ ወርቅን ብሩርን ከይድካ ዘይተኣደነ ሰልዲ ገንዘብ ከፊልካ እኻ ትስልመን። ሽዑ ግን ካብ ሳዕሪ ናይ እግዚኣብሔር ኣብ ጎቦታትን ገደናን ዝበቁል ገልገለ መስቀለ ኩትሻ ይኹን ኩሉ ነገር ዘጸባብቕ ዕንቁታትን ገለን ገይረን ባዕለን እየን ዝጽብቓ። ዝተመርዓወትን ዘይተመርዓወትን ነናታ ደረጃ ኣለዋ። እታ ኣሰላልመአን ከይተረፈ። መን ዕንቁ ትገብር፣ መን ኣይትገብርን፣ እቲ ገልገለ መስቀለ ተሰላሊመን ክፍእትን ጽብቕትን ኣብዚ ሰዓት እዚ ኣስማታን መልክዓን ካብ ቀደምካ ትፈልጣ ጓል ገዛውትኻ ኮይና እንተዘይኮይንካ ኣብታ ጓይላ ኣይትፈልየን ኢኻ። መን እያ ጽብቕቲ፣ መን እያ ክፍእቲ፣ ኩለን ማዕረ እየን። ስለዚ ጓል ሪኤ ኢልካ ስለ ትመርጽ ሽዑ ጓል ዮሃንስ መስቀል ርኢኻ ኣይትተሓጸ ተባህል ኩለን ጽቡቓት እየን። ኩለን ጽቡቓት እየን። ክትፈልየን ሕውዝውዝ ዝብለካ ኸውን። ዋላ ሓንቲ ኩለን ጽቡቓት እየን፣ በዚ ዘላ ኢልካ ትብላ። ዳሕር እሱ ምስ ኣለዮት እቲ ኩትሻ ምትሻ ገይራቶ ዘላ ናይ ሳዕሪ፣ ዒላም፣ ምርሽራሽ፣ ከምዚ ናይ ሕጂ ቲንታ ሚንታ ደይኮነ፣ ዋላ ንጸጉረን መረሽረሺ፣ ምርሳም፣ እዋ። ምርሳም ገለ ነይሩ እዩ። ብዒላም ዝበሃል ሳዕሪ፣ ብጸሎሎ፣ ብፈሓም፣ ብሓሙኽሽቲ ገይረን እየን ኩሉ ነገር። ኮታ ካብ ጸጋ እግዚኣብሔር እዩ። ካብ ዕዳጋ ዝግዛእ ነገር ዋላ ሓደ የለን። እዚ ተሰላሊመን ከጣቕዓን ክስዕስዓን ከለዋ ኩሉ ከኣ ሃነን ትብል። ሽዑ ከኣ ሃራሚ ከበሮ ዝኽእልን ዘይክእልን ኣነ ዝሃርም ኢሉ ነባ ጓይላ ዘሸግር። ኣነ ክሃርም ኢልካ እቲ ኣባ ጓይላ ሓደ ድልዱል፣ ኣዛማዲ ንኹሉ ነገር ዝጻወር ትገብሮ እውን ከበሮ ዘይክእል ከሎ፣ ንሜሪ ትመስል ሓንቲ ጽቡቕቲ ሕልፍ ክትብል ምስ ረኣያ ከበሮ ክሃርም የብለካ ልዕል ኣቢሉ ጉብዝንኡ ዘርኢ። ዋ ንዓይ ትሃርምኒ ኢኻ። ሕጂ ካልእ ተኾይኑ ከይበኣሶ እቲ ወዲ ኣባ ጓይላ ሓደ ብቕልጽም ድልድል ዝበለ ከረድእ ዝኽእል ይኣልዮ። ነባ ጓይላ ዝደፈረ ዓዲ ዝደፈረ ስለ ዝኾነ ዓዲ እያ ትሽምግለካ ሽዑ። ዋላ ኣባ ጓይላ ንውኒኡ ብኣጋጣሚ ጽዲፍካ ተሴርካ ሕጊ ዓዲ እዩ። ከተሐኩመ ደኣ ትወስዶ እምበር። ሕጂ እታ ዮሃንስ መስቀል እዞም ኣብዛ ቅድሚት ርኢናዮም ዘለና ዕምባባታት ሓደ ካብኡ እዮም። እንታይ ዓይነት ስልማት ሂቦምና ኣለዉ ንዓና? ናይ እንዳ ወርቅን ብሩርን ኣይኮኑን። እንታይ ዓይነት ግርማ ግን ሂብና ኣሎ? ጓል ዮሃንስ መስቀል ርኢኻ ኣይትተሓጸ። ንኣብነት ከም በዓል ኣባ ዓዝራይ ዝበሃሉ በዓላት ናይ ስመጃናሲ እንታይ ዝብል ኣበሃህላ ኣለዎም? ናይዚ ክንገልጽ እንዲና? እተን ደቂ ኣንስትዮ ብሓደ ቦታ እየን ኮፍ ዝብላ። ደቂ ተባዕትዮ ከኣ ብሓደ። እቲ ጓይላ ኣብዚ ኣሎ። ምናልባት ደስ ዝበለቶ ሓደ ኣብኡ እዩ ዝመርጽ። ንጥሪ ዝምርዓዋ ሸዓ እዩ ዝመርጻ። እቶም መንእሰያት እንታይ ይብሉ ሽዑ? ኣየኔ፣ የኔ፣ የኔ፣ ታወስን ጥቓተያኔ እዩ። ከሰንያ ዲኻ? እስከ ሰንያ፣ እስከ፣ እስከ፣ ክንደይ ደኣ ክትጥዕም እያ ኸ? የኔ፣ የኔ፣ ታወስን ጥቓተያኔ። ካብታ ወሰን ዘላ፣ ጥቓኣ ዘላ፣ እሕብር። እታ ወሰን ጥቓ ተያኔ መሪጹ ኣሎ እዚ ሕጂ። ኣየኔ ካብ መሪጽካ ምሽ ኢሉ ተዓርኩ እዩ። ኣየኔ፣ የኔ፣ የኔ፣ ትቕብል ኣቢሉ፣ እታ ወሰን ጥቓ ተያኔ እዩ። ኣብዛ ዮሃንስ መስቀል ከኣ ኣጓብዝ ዓዲ ሆየ ኢሎም፣ ምህለላ ናይ ቤተ ክርስቲያን ገይሮም፣ ዕለት ከም ዕለቴ ከምዚ ንዓመታ ኣጽንሓና ገይታ ኢሎም ኩሉ ነገር ገይሮም ናብቲ ጓይላ ምስ መጹ፣ ሓንቲ ወይ ገሬ ተንክፍ ኣቢልዋ ነይሩ፣ ሰራዊ ተምጽእ ገለ ጥራይ ኣይኮነን። ካብታ ዓዲ እንድሕር ኩለን ተን ሽግ ኣኪብካ ድሕሪ ሆየ ዝነበራ፣ ብፍላይ እዞም ዓበይቲ ዝበሎም ገሬ ዝሓዝዎ ነቲ ጓይላ ዝጻወተ እሱ ምስ ተወደ፣ ካብታ ዓዲ ብኣበሃህላ ትሰርቆ ትብል፣ ግን ዝኸሰካ ሰብ የለን። ልምዲ፣ ካብቲ ዕንጨት ናይታ ዓዲ እንዳ ክስቶ እንዳመን፣ ዓባይ ሰበይቲ ከይተሃስያ፣ ዓቢ ሰብኣይ ከይህሉ፣ ካብቶም ደሓን ዝኾኑ ገዛ ዕንጨት ተምጽእ። ካብ ዝኣኽለካ ዝዛረበካ የለን። ትጽውት ትሓድር። ኣብኡ ኢኻ ትመራረጽ ከኣ ምስዘን በዓል ጓል ዮሃንስ መስቀል ርኢኻ ኣይትትሓጽ። ዝዕድልካ እያ ግምሾ። ብፍላይ ወዲ ጎደብ ዓዲ እንድሕር መጽዩ፣ ኣብ ዓዲ ክስቶ ሓንቲ ከምዚኣ ትበሃል ጓል ክስቶ መሪጸ ይብል። ሽማግለ ምስ ከዱ ካልእ ኮይኑ ክጸንሕ ይኽእል እዩ መልክዓ፣ ግን ወዲ እዩ እቲ ወዲ ኣትይዋ እዩ። ቀደም ከኣ ብወለዲ ስለ ዝኾነ ሕጸን መርዓን እንታይ ርኢኹም ኣቲኹምና፣ እንታይ ርኢኹም ገድፉና። ትገድፉና ከኣሉ። ቀዲምካ ምትኳስ እያ እሞ። በቃ ወይ ቀዲምካ ምትኳስ ጥራሕ ደይኮነሲ ኣስተውዒልካ ምትኳስ። ከምዚ ናይ ሎሚ ሻሂ ኣይትኸስር፣ ማኪያቶ ኣይትኸስር። ሕማም የገለ የለን። የለን። ርእስኻ ዳጠወኻ። ምናልባት ንዓኣ ትትንክፍ ሓንቲ ናይ ውሽጠይ ኣብ 2008 ዓመተ ምህረት ካብ ዘርጋሕኽዋ ያታዊ ፍቕሪ ትብል ካሴተይ ሓንቲ ንኸምኡ ተንጸባርቕ ዝገበርኩዋ ኣላ። ናይ ጓስነት ህይወተይ ኣብ ግምት ኣእትየ ማለት እዩ። እንታይ እዩ? እዚ ናይ ሕጂ እዋን ከምዚ ክንብሎ ዝጸናሕና ኬብ ናይ ሕማመይ፣ በሬ ይበሃል፣ ሳሮን ይበሃል ኣላ ሕጂ። ከምኡ ይነበረትን ሽዑ። ጓሶት ኮይንካ ትረአ፣ ንዓኣ ደሊኻ በቲ እሳ ዘላቶ ነተን ጥሪት ትወፍር። መንገደን ዘይኮነ ከሎ እንዳሃረምካ ከተሕልፍ ዋላ ጥመያ። ሳውን ተተመጢጣ ንዓኻ ክትሪ፣ ወይ እውን እሳ እንድሕር ኮይና እውን ኣድጊ ከይኣበያ ከሎ ብኣፍ ደገ ገዛኻ ከተሕልፎ ነዛ ኣድጊ እንዳሃረመት ግልጽ ኢላ ትወድቕ ንዓኻ ክትጥምት ስምካ ክለዓል ደስ ዝብላ ከምዚ እዩ። እቲ ዕላል ይመልቕ እሞ ናብ ደቂ ሓወቦኻ፣ ደቂ ሓወቦኻ ነዲኻ ወይ ነቦኻ ነግርልካ ሕጸ ትሓትት፣ ዕድለኛ ተኾይንካ ሰልጠካ፣ ኣይሰለጠካን ኣብኡ እዩ። ሕጂ ምናልባት እስኪ ንጓስነት ህይወተይ ዋላ ናብ ነብሰይ የእትዎ ቢለ ቁሩብ ክሳይ ገብረኩም። እስከ ዘክረና በጃኻ። ከም ኣርእስቲ ካሴተይ ዝገበርኩዋ ገለ ዋላ በዛ ዋጣይ ገይራ ሳይ ገብሩ። ያታዊ ፍቕሪ እዩ ዕምበባየ፣ ስድራኺ ተሓቲቶም ብስድራየ፣ ሕጸ ናይ መርዓ እዩ ናትና ውራየ፣ ስድራኺ ተሓቲቶም ብስድራየ። ያታዊ ፍቕሪ እዩ ዕምበባየ፣ ስድራኺ ተሓቲቶም ብስድራየ፣ ትብጻሕኹም ተበኺልና ወለላየ፣ ሕጸ ናይ መርዓ እዩ ናትና ውራየ። ኣብ እዋን ክራማት ጥሪት ናጓሰኹ፣ ጋመ ተቖኒንኪ ንዓኺ ረኣኹ። ጤለ በጊዕ ሒዝኪ ክትወፍሪ ንጎቦ፣ ጸባ ደርጊ ስኒ መዓንጣኺ ሽቦ። ከምቲ ዘፍቅረኪ ንስኺ እውን ትፈትውኒ፣ ይፈልጥ እየ ነይረ ሰባት ይነግሩኒ። ደበና ክራማት ግመ ጋሪድኒ፣ ፍቕረይ ከይገልጸልክስ ሕፍረት ሒዝኒ። ክሓልፍ ክወፍር ብማዕዶ ርእየኪ፣ ርግኦ ናይ ጥሪትኩም ኣልባ እንዳሓቖንኪ፣ መዓልቲ ነዊሑ ብማዕዶ ሓደርኪ፣ እስኺ እውን ከማይ ሕፍረት ይሕዝኪ። ዒብን ዓቕልን ጌርኪ ከምተን ኣዴታትኪ፣ ክሳብ እዋን መርዓ ትጽበዪ ኔርኪ። ከረምቲ ሓሊፉ መስከረም በሪቑ፣ ገልገለ መስቀለይ ዓምቢቡ ደሚቑ። የዋሃንስ መስቀል ዓመታዊ በዓል፣ ብሓደ ክንድይብ ሆየ ንኽበሃል፣ ብሓደ ክንድይብ ሆየ ንኽበሃል። ዋው፣ ዋው፣ ዋው። ስለ ዘይትዛረብ። ናይ ብሓቂ። ዮሃንስ መስቀል ፈቲኻ ጸሊእኻ ንስድራኻ ሕደሩለይ ኢልካ ወድን ጓልን ብሓንሳብ ኢኻ ትድይብ። ዮሃንስ መስቀል ዓመታዊ በዓል ብሓደ ክንድይብ ሆየ ሆየ ክንብል። ካብ ደንበ ንዓዲ ክትኣቱ ክልቴኹም ተተሓ ኣብ መንጎ ዓድን ኣብ መንጎ ደንበ እንዳደየብካ ከለኻ ሽዑ ኣርኪብካ መንገዲ ተጋዲልካ ከመይ ውዒልኪ ገለ ኢልካ ሰላም ተይልካ ወዲኻ? ምሳኻ ሻሂ ኣብ ሲቲ ፓርክ ከም ዝሰትዩ። ዋ፣ እንታይ ሲቲ ፓርክ? ኢንተርቨል እምበሪ። ዓቢ ነገር እዩ። ተደይቦ። ሕጂ በዚ እዩ እቲ ሰልጠካ ድዩ ሰልጠካ? ንመን ትፈቱ እሳ ግን ርዱእ እዩ። ከምቲ ዓንተወይ ዝበልኮ እስኻ መንገዲ ናትካ ብኻልእ ከሎ ጥሪትካ ሒዝካ ብኣፍ ደገ ደንቢኦም ትሓልፍ ተኾይንካ፣ እሳ እውን ንኣድጎም እንዳዘበጠት ብገዛኻ እያ ትሕልፎ። መቐረት ነይርዎ። ቅድሚ ንዐአን ምድህሳሰይ ሓንቲ ምቕባእ ትብል ባህላዊት ኣበሃህላ ዓንተወይ ዘምጻናያ ኣላ። ገሬ ክገልጻ እዩ። ንምንታይ እዩ ኣብዘን ንኾርዓለንን ኣዚና ተወሊድና ዝዓበናለን ኣብዛ ምጭውቲ ሃገርና ኤርትራ ዘለዋ ዞባታትና፣ ንኡስ ዞባታትናን በብናቱ ዓዲ መጸውዒ ኣለዎ። መመጸውዒታቱ ኣሎ። ንኣብነት ርሑቕ ከይከድና ኣብዛ ቅድመይ እዛ ንሪኣ ዘለና ንብረት ንኹሉ ሰማዒና ማለት እዩ። ብጀካ እቶም ኣያታትናን መምሃራንናን ንንኣሽቱ ኣሕዋትና ንሕልፎ። ኣብ ኩለን ኣከባቢታት ነናታ መጸውዒ ኣለዋ። እቲ ቀንዲ ናይ መኽፈልቲ ወይ መብልዒ ቁርሲ እያ ትበሃል። ብኣከባቢ በዓል ኣኩለግዛይ ስመጃና ኸኣ ውንጭሕቲ ተባሂላ እውን ትጥቀስ እያ። ብኻልእ እውን ካልእ ክትህሉ ስለ ትኽእል፣ ሕጂ እዚኣ እኳ ሰፍኢ እያ። እሳ እውን ንብዙሕ ነገር እያ። እኽሊ የጻጽያላን ይጎላላን ኣዴታትናን ኣንስትናን ኣሕዋትናን። ብዓብዩ ምቕባእ ትብል ከኣ በዚ ኣላትና ገሬ ከላልየና እዩ። ቁሩብ ዘረባ የብዝሕ ስለ ዘለኹ። ኣብ ጉስነት ሓቢርካ ትነብረሉ፣ ብሓደ ደንበ ትጓዓዘሉ እዩ። ጥሪትካ ሓሊብካ፣ ጸባኻ ሰቲኻ ትዘናግዓሉ። ኣብዚ ትዘናጋዕ ዘለኻ ኣብ ሓደ መጋርያ እናዕለልካ ገለ መለ እናተጻወትካ ከለኻ፣ መላኣት ኣጣል ወይ ከዓ ኣባጊዕ ልሒኹካ ንሓደ ደቃሲ ወይ ከዓ ባዕጋጊ ሰብ ካብቲ ናይ ኣጣል ዳሽማ ልግዓ ሓሊብካ፣ ካብቲ ዘይወለዳ ጥሪት ልግዓ ሓሊብካ፣ እሱ ሕጂ ኮላ እዩ። ካብኡ ሓሊብካ ኣብ ዓይኑ ትስጉኖ እሞ ትቐብኦ እሞ ምስ ቀባእካዮ ብዓባይ ዓባይቱ ኣብ እግሩ ታሽሙ ትኣስረሉ። ከምዚ ብሊስተር ዓይነት ጨርቂ ዋላ ናይሎን ፍልፍላይ ትኣስረሉ። ፍልፍላይ ትኣስረሉ። ኣብቲ ፍልፍላይ ምስ ኣሰርካሉ ሕጂ ነታ ፍልፍላይ ካብቲ መጋርያ ሓዊ ጌርካ ተቃጽላ። ሕጂ እግሩ ነድድ ኣሎ፣ ዓይኑ ግን ተለኪሱ ስለ ዘሎ ክርኢ ይክእልኒ። ኣብዚ ሕጂ መዓት ንዓኻ መስሓቕ እዩ። ንዕኡ ዋላ ቃንዛ እዩ። ሃሽም እዩ፣ ቃንዛ እዩ። ነቲ ካልእ መንእሰይ ግን ሕጂ ካብ ሰዓት እዚ ንኸይትድቅስ፣ ዝኾነ ነገር ልብኻ ኣጥፊእኻ ዝኾነ ከይትገብር መለበሚ ኾነካ ማለት እዩ። ኣብ ጓሶት ዝግበር ነበረ ፍሉይ ሃሽሙ እዚ ንሰምዖ እዩ። ንሕና ብኣካል እኳ ኣይገበርናን ከምኡ፣ ግን ከምኡ የዕሉልና ንሰምዕ። እቶም ጸወታታት ናይ ጓሶት ዝገረ ክብሎ ዝጸንሐ ብዙሓት እዮም። ቅጫ ደጓጉድ ዝበሃል ጸወታ ኣሎ፣ ጃዕፈር ዝበሃል ጸወታ ኣሎ። ሕጂ ኣብዞም ጸወታታት እዚኦም ተኣኪብካ እውን እንዳዕለልካ ገለ ስልችዋት ሰባት ይድቅሱ እሞ ካልእ ግዜ ንኸይድቅሱን ስለ ዝደቀሱ ከም መቕጻዕትን እዛ ምቕባእን ፍልፍላይን ዝበልናያ ትገብረሎም። ድሕሪኡ እዚ ፍልፍላይ ልክዕ ከም ፕላስቲክ እግሮም ስለ ዘሕርሮም ድሓር መዓልቲ ኣይድቅሱን እዮም በቃ ከይነድኹ። መሰክሒት እንዳ። እቲ ጸወታ ግን ከምቲ ዝበልናዮ ዋላ ሃስያ ይሃልዎ ኣይትካሰስን ኢኻ። በቶም ዓበይቲ ካባኻ ዝዓብዩ እንዳተኣራረምካ ግን ጸወታ ናይ ጓሶት እዩ። ቃርሳ ቁልጭ ዝበሃል ኣሎ። ኣብ ሓጋይ፣ ኣብ ቀውዒ፣ ኣብ ክረምቲ እቶም ጸወታታት ይፈላለዩ እዮም። ክቡራት ተኸታተልቲ ሻሂ ኢንተርቴይንመንት፣ ከም ትሪእዎ ዘለኹም ወግዒ ቡና ጌርና ቅዱስ ዮሃንስ ብሰላም ምስዞም ክቡራን ኣሕዋትና ነሕልፎ ኣለና። ኣብ ዘለኹሞ ቦታ ከኣ ኣብ ሰናይን ኣብ ደስታን ኣብ ሓጎስን ክትህልዉልና እንዳተመነና፣ ኣብ ዘለና መደብ ሃናጺ ርእይቶ ሓበሬታ ንክትህቡና ሳብስክራይብ ክትገብሩ፣ ሼር ክትገብሩ፣ ከምኡ እውን ላይክ ምግባር ክትተሓባበሩና በዚ ኣጋጣሚ እዚ ይላቦ። ክንቅጽል ኢና ናብታ ዕላል ሒዝናያ ዝጸናሕና። ኣብ ቅዱስ ዮሃንስ ብዙሕ ፍጻሜታት ከጋጥም ይኽእል እዩ። ገለ ዘስሕቐካ፣ ገለ ዘዋዝየካ፣ ገሊኡ ኸኣ ኣብ ዝኽርኻ ዘይሃስስ ነጥቢ መቐይሮ ዝኸውን ኣጋጣሚታት እውን ይፍጠር እዩ እሞ፣ ከም ኣብ ባህሊ ዝዓበና፣ ተኾስኲስና ዝዓበና ስነ ጥበባውያን ከም ምዃንና መጠን ከኣ ገለ ነገር ጦብላሕታ ዝሓድረልና ወይ ከስሕቐና ዝኽእል እዩ ዝበልኩምዎ ተዘክሮታት እንተሎ ክነካፍሉና በዚ ኣጋጣሚ ዕድል ክህበኩም። ሕራይ መስሓቕ ዝኸውን እምበር ምስቲ ሃንሰ መስቀለ ዝራኸብ እኳ ኣይኮነን፣ ግን ሰብኣይ እዮም ቀደምሲ ንዕዳጋ ከይዶም። ኣስቤዛ ካብ ዕዳጋ እንታይ ዝመጽእ? በርበረን ጨውን እየን ካብ ዕዳጋ ዝመጻ። ካልእ ኣብ ገዛኻ ኣሎ? ኩሉ ኣብቲ ገዛ ኣሎ፣ ሕርሻ እዩ። ሕጂ ንዕዳጋ ምስ ከዱ፣ ካብ ዕዳጋ ሽኮር ከኣ ቡን ኣሎ፣ ሽኮር ኣሎ፣ እዚኦም እዮም ካብ ዕዳጋ ዝመጹ። ዕዳጋ ውዒሎም እናመጹ ከለዉ ንዓዶም፣ እቲ ጸበል ናቶም ጋብሪ፣ ጋብሪ መጋቢት እዩ ጸበሎም። ሕጂ እዚ ኣዝመራ ዝበሃል ኣብ መጋቢት ተለይነጎደስ ምድረ ሰማይ ምታእየደ ዝበሃል ኣሎ። መጋቢት ብርቱዕ ማይ ሃሪሙ። ሰብኣይ ካብ ዕዳጋ እናኸዱ ከለዉ ሩባ መሊኣ ጸንሐት። እዛ ሩባ ከመይ ገይሮም ክኣትውዋ? ፈሪሆማ። ምድሪ መስዩ ኣዛብእ ብድሕሪኦም ከኣ ጓየዩ ኣለዉ፣ ድሕሪ ማይ። ሕጂ ኣብ ሰራዋት ኮይኖም ኣዛብእ እንጉይ እንጉይ ይብሉ፣ ሰብኣይ ነዛ ሩባ መሊኣ በየን ክኣትዋ ዓቕሊ ጸቦ። ካብቶም ኣዛብእ እታ ሩባ መሪጹ ነዛ ሩባ ድቕድቕ ኢላ ኣትዋ። እንታይ እዩ ዝብል ሕጂ? ጋብር፣ ጋብር፣ ጋብር እዩ ዝብል። ናሽማ እዩ ገማጥሎ ከዓ ትውሕድ። ጋብርሲ ሓንጊድ ማይ ድረሲዕኒ ኢሉ ሚካኤል፣ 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 ሚካኤል ተበለ ግራጭ ረክብ፣ እዛ ግራጭ ሒዙ ይድሕን። ናይ ውሕጅ ነገር ዕድል እዩ። ንእሽተይ ተረኺብካ የድሕነካ እያ። ሚካኤል፣ ሚካኤል ምሰለ ይድሕን ማለት እዩ። ዋይ ተመስገን ኣምላኽ፣ እንቋዕ ካብዚኣ ወጻኹ ኢሉ ንዓዱ ኸይድ። ዓዱ እቱ ምሰለ፣ ጸበል ኣብ ሳልስቲ እያ ነይራ። ቀሺ መጽእ ክባርኽ። ሕጂ ኣብ ዕትሮ እዚ ኣሰዳሪ ንብሎ ትሕቲ ገንኢ ዘሎ፣ ሕጂ ኸዓ ድጮ ዝበሃል ኣሎ። ሕጂ ኣብታ ድጮ ያኔ መሊኣ እታ ጸበል። እታ ትባረኽ። ገንኢ እቲ ዝዓበየ። ገንኢ። ክንደይ እዩ ዝኸውን እዚ ገንኢ ሕጂ? ሕጂ ከባቢ 8 ግረውኛ ገለ እዩ። ናይ 8 ግረውኛ እኳ ይበዝሕን። ሃራይ። 12 ዝበሃል ከም ናይ ፊስቶ ኣይኮነን። ከም ፊስቶ ኣይኮነን። ሕጂ፣ ካብ ገንኢ? እሱ ዝንግሪር ዝበሃል መዕጠቂ ኣለዎ፣ መሕቆፊ ንኸይስበር፣ መጥለፊ ዓይነት ተጠሊፉ ዝንግሪር ሽሙ ብመጥለፊ ብመጽዓን ተሰርሐ እዩ። እወ፣ ብቆርበት። ድሕሪኡ ኣሰዳሪ ዝበሃል ኣርባዕተ ግረውኛ ገለመለ ዝሕዝ ከኣ ኣሎ። ኣርባዕተ ሓሙሽተ ግረውኛ ዝሕዝ ከኣ ኣሰዳሪ። ብትሕቲኡ ድጮ ኣሎ። ድጮ ከኣ ክልተ ግረውኛ፣ ግረውኛ ፈርቓን ገለ ሕዝ። ድሕሪኡ ጎምቦ ኣሎ። ድሕሪ ጎምቦ ሳርማ ኣሎ። ድሕሪ ሳርማ ናብዛ ሕጂ ድሕሪ ጉምቦ መን ኣለና? ሳርማ። ጉምቦ ሕጂ ክንደይ ትሕዝ? ኦኬ። ሳርማ ሸውዓተ ዋንጫ እያ። ሸውዓተ ዋንጫ ትሕዝ። ጎምቦ 14 ዋንጫ ክሳብ 20 እያ። ጎምቦ እታ ናይ ንፍቂ ትበሃል። እዋ፣ እሳ እያ። ሕጂ እዚ ሰብኣይ ነዛ ድጮ ዝብለካ ኣለኹ ናይ ክልተ ግረውኛ ስዋ ትሕዝ ዕትሮ፣ ንዓኣ ብሓቂ ደርሆ እያ ትሽፈን። ብላይ መብልዒ ቁርሲ ወይ ብላይ ዝኾነ ግቶ ተገይርካ ብሓቂ ደርሆ ኢኻ ትሕተም ኣላ ሕጂ። ትሕተም። ብጭቃ ጌርካ ትሓትማ። ትዕሸግ። ትዕሸግ። ሕጂ ቀሺ ምስ መጸ ክባርኻ፣ እዚ ቀሺ ታዕጠቕ ታዕጠቕ ኣቢሉ ነጸልኡ ከምዚኣ ገይሩ ሻሚዱ መስቀሉ ሒዙ ከምዚ ኢሉ መሃረና ክብል ከሎ ምእንተ ጋብር ይብል። እባ ቀሺ ምእንተ ጋብር ከይትብሉ። ጋብር ዘይኮነን ጸበልካ ኢልዎ። ሓን ጠሊምኒ ኢሉ። ጠሊምኒ እዩ፣ ሚካኤል ይድሕኒ፣ ሚካኤል ኢልኩም ባርክዎ። እሞ ንስኻ እንዲኻ በዓል ጉዳይ ኢሉ ሚካኤል፣ ሚካኤል፣ ሚካኤል ተበለ ቀሺ፣ ኣስቅጥ፣ ኣስቅጥ፣ ኣበይ ክኽፈት? ምኽፋት ኣብዩ። ኣብዩ ምኽፋት። ናይ ደይናቱ ደሓር፣ ኣንታ ክስተሓወይ፣ እዚ ምስ ዳሽሚ እዩ፣ ከምዚ ኣይክፈተልናን እዩ። ደይናት ስለ ዝኾነ ኣይገብረልናን እዩ። እቲ በዓል እዋን ድማ የዕጽይዎ ኣሎ፣ ኣይሕልፎን እዩ እብሎ። እሞ ደሓን ግበሩ እምበር ኣነ እኳ ኣይቅበሎን እየ፣ ግን ደሓን ግበሩ፣ ሓስቑ ዝማገሩ። ደሓን ኢሉ ጋብር፣ ጋብር ከይበለ ከሎ ጠግ ኢላ ትኽፈት ሽዑ። እታ ሽሙ ዝተጸውዐ። ሄይ፣ ጋብር፣ ኣስተውዒለልካ ኣለኹ። ኣብ ውሕጅ ዕጭ፣ ኣብ ገንኢ መጺኻ ኩድጭ። በዚ ኣጋጣሚ፣ ተዋዘይቲ እዮም። እቶም ንወሓስ ከምቲ ብመራሒ መስርዕ፣ ብመራሒ ጋንታ፣ መራሒ ሓይሊ እንዳገበርካ ንመራሒ ክፍለ ሰራዊት ትረኽቦ፣ ንእግዚኣብሔር ንምርካብ ነብዕሎም በዓላትናን ወሓሳትናን፣ ጋብር፣ ቅዱስ ሚካኤል፣ ቅዱስ ጊዮርጊስ እንዳበልና ንዝክሮም። ናይቲ ሰብኣይ ዝክር ኣብ ጋብር ነይሩ። ኣጋጣሚ ውሕጅ ምኽፋት። ጸሎት ዝገበሮ ሚካኤል ክብል ስለ ዘውጸቶ እዩ። ክጥሕሶ ሓሊፉ ጋብርን ሚካኤልን ከኣ መኻይዲ ስለ ዝኾኑ ናብ ልቡ ክምለስ ቦቕቧቓት ስለ ዝኾኑ እቶም መላእክቲ፣ ሸለል ኢሎሞ። ሓጊዞም። እሱ ግን ሓራይ። ሕጂ ከምዚ እንታይ ይመስለካ፣ ዘረባ ሲ ኣብ ባህልና ኣዝዩ ኣገዳሲ እዩ፣ ተመራጺ እዩ። ዝዛረብ ሰብ፣ ነቲ ብፍላይ ኣብ እንዳ ጓል፣ ጓል ሃብኒ ክትብል ከለኻ ቃላት የድልዩኻ እዮም። ኣዝዮም እዮም ዘገድሱኻ ቃላት። ሓደ ግዜ ኣብ ሓበላ ዝበሃል ዓዲ ሲ ካብ ሊባን ሓበላ ከይዶም ጓል 4 ዓመት ኣይትኸውን እያ ወይ 5 ዓመት ኣብ ጎዱፍ ኣብ ጎልጎል ትጻወት ርእይዋ ሰብኣይ ምስ ንፋጣ እታ ቆልዓ ድማ ርሕቶ ገዛ ኣትዩ። ሕጂ እንታይ ይብሉ ኣቦታትና? ኣሓ ከም ሓበላ፣ ዳጉሻ ከም ቆላ እዮም ዝብሉ ኣቦታትና። ቆላ ዓዲ ዳጉሻ እዩ፣ ሓበላ ድማ ዓዲ ከብቲ። ሕጂ እዚ ሰብኣይ ኣዝዩ ድኻ ስለ ዝነበረ ኣብ ገዝኡ፣ ሓደ ቃንጃ ብዕራይ ምጽማድ ስኢኑ ስለ ዝነበረ፣ ቃንጃ ማለት ንጽል ብዕራይ ማለት እዩ። ጽንዲ ብዕራይ ተረኸበ፣ ቃንጃ ብዕራይ ተረኸበ ኢሉ ንሓበላ ከይዱ እሞ፣ ቆልዓ ኣብ ጎልጎል ዝጸንሖ፣ እታ ቆልዓ ዝኣተወታ ገዛ ኣቱ። ባዕልኩም መስገን ዓንደ ኢልካ እተው ከፈሉ ኢሎም ብሩኻት እዮም። እቶም ሰባት ናይ ሽዑ ገዛ ከፊቶም ተቐቢሎም የእንጊዶሞ። እንጀራ ማይ በሊዑ፣ እዛ ቆልዓ ጓልኩም ድያ? እወ። ዋ እሞ ሓወይ፣ ጓል ክትበኒ እየ መፅየካ እብሎ። ርኸብ ኣይትስኣን። ሓፃ። ቆልዓ ጓል 4 ዓመት፣ 5 ዓመት እያ ትኸውን ነይራ። ትኣክል ትዓኩኽ፣ ትኣክል ትዓኩኽ፣ ሓወይ እብሎ ሽዑ እቲ ኣቦ ጓል ረኽቦም መንገዲ። ቆልዓ ብርኪ ደፊና እያ እብሎ። ብርኪ ደፊና ማለት ንሕና ከማን ኣርኪብናሉ ኢና። ወዲ ጥቢቆ እዩ ዝኽደን። ስጋብ ኣብዚኣ ትበፅሕ። ስጋብ 8 ዓመት ኣይክደን እዩ። ካብኡ እዩ ክዳን ክገብር ዝፈትን። ብፍላይ ናይ ኣቦታትና ኣገልድም ወናዝፍ ዝነበረሉ ኣዝዩ ከቢድ ነይሩ። በዚኣ ነፀላ ተዕጥቆ ገለ እዩ ነይሩ። ሕጂ እዛ ጥቢቆ እዚኣ ትበፅሕ፣ እታ ጓል ከኣ ልክዕ ከምኡ ሓፃር ክዳን እያ ትኽደን። ናይ ከምኡ ዓይነት ጀዲድ ከምዚ ቆሚሽ በዚ ታሽሙ ዘለዎ እየን ዝኽደና ነይረን። ሓወይ፣ ቆልዓ ብርኪ ከዲና እያ ድብሎ ዘሎ ሕጂ እንታይ እዩ? ክትሸየን ከላስ ትሓፍር ጀሚራ ማለት እዩ። ሰብ ከይዳ። ብርኪ ከዲና። ጎቢዛ ኣላ። ብርኪ ከዲና እሞ ምፀኒ፣ ዝመፀ ከይመፀ ከሎስ ሕፀ ክንገብር እብሎ። ሕራይ ኣሕዋቱ ሒዙ ደቂ ሓው በታ ቃል ዝኣተውዋ እዮም ተፈላለዩ። እዋ። ቃሉ ኣሕዋቱ ሒዙ ከይድዎ በል ኢሉ እንዳ ወዲ ሕጂ ምስ ከዱ እንዳ ጓል እትው ምስ በሉ ድሕሪ ደቃይቕ ብድድ እዮም። ብድድ ኢሎም ጓልኩም ሃቡና። ጓልኩም ክትቡና እያ መፂና፣ እዛ ፅብቕቲ ጓልኩም እምባ ክትኮንና መፀግዒ፣ ጎልጎል ክትኮንና መሳፍሒ፣ ጓልኩም ደሊና ኢና መፂና ኣብልዎም። ቀደም ውሁባት እኒኹም ሂብና ኢና፣ ኮፈሉ ብልዑ ስተዩ። ሕራይ ኢሎም ኮፍ ይብሉ። ሕጂ በል ሓሞይ ይብሎ ሕጂ። ብላዕ ክትቅበለኒ፣ መርዓ ድኸውን። ብላዕ ክትቅበለኒ ይብሎ። ሕራይ፣ እሺ። እምበኣር ብላዕኻ ኢልዎ፣ መለኸት ኢልዎ። እሺ። እዚ ደኣኻት ኣሎ፣ እዚ ዋጣ። እሺ። ኣብ ጭጭ ትመስል ላም ብሓንቲ ዕንጨት ትበስል ስጋ ኢልዎ። ብሓንቲ ዕንጨት ትበስል ላም ስጋ ኣምጽእ ኢልዎ። ሰለስተ። እሺ፣ ኣቦ ጓል ዝበለካ ከቢድ እዩ። ሕራይ ኢሉ ተበሊዑ ከይዱ ንዓዱ። ዓዱ ምስ ከደ፣ ኣብ ዓዱ ምስ መን እዩ ዝላዘብ? ምስ ሰበይቱ እዩ ዘዕልል። ደሓን ነፋንዮምኹም? ደሓን እዮም። እሞ ኸ ደኣ ደሓን ኢና? እንታይ ደኣ ኢሎምኹም? ኦይ፣ መለኸት በልዒኒ። ዕፍ ጭጭ ላም ብሓንቲ ዕንጨት ትበስል ኢልኒ ስብሕቲ። ዋጣ ኸኣ ኢልኒ። እቲ ዋጣስ ዘለ ምኾነ። መሊኦም ኣለዉ፣ እቲ ኣስመራ ከይድካ ዝሰኣን እኒኦም። እቲ መለኸት ግን ከቢዱ። መለኸትሲ ክልተ ሰብኣይ እዮም ዘለዉ። ንምርካቦም ከኣ ጋዶ እዩ። ኩንታል ጣፍ ወይ ኩንታል ዓተር ሂብካ ኢኻ ትረኽቦ። እቲ ላም ዕፍ ጭጭ ከኣ ደሓን ኣብ ደንበ ኬድና ንልቅሓ። ናይዚ መለኸት ደኣ ከበደ ትብሎ። እሞ እንታይ ክገብር? ከይድካ እታ መለኸት ግደፈኒ መሓረኒ። እቲ ካልእ ግን ኩሉ ክኽእሎ እየ በሎ ኢላቶ። ከይዱ ንበይኑ መርሓባ ሓሞይ ኢሉ ተቐቢልዎ። ጸሓይ መጺኡ፣ ሓድረ ገጾ ኣለዋ እታ ገዛ ኩሉ ግዜ ርኹብ እዩ። ሓድረ ገጾ ማለት ስዋ ማለት እዩ። ኣምጽኣ ኣቢላ ሰበይቲ ቅራሬ ነይርዋ ሂባቶ ስዋ ሰትዩ። እሞ ሓሞይ ኣነሲ ኩሉ ክማላእልክዎ እታ መለኸት ትበሃል ግን ከቢድሃኒ እየ መጺአካ እብሎ። ያ ያ ያ ያ ያ ክብሪ ጓለይ ኣብ መለኸት እዩ ድምርኮስ። ማዕረ ክንደይ ክብረት ከም ዘለዋ ጓለይ ክትፈልጥ እታ መለኸት ተምጽኣ ኣለካ። እምቧእ እወ ሕራይ ይወጽእ ከይ ደልዮን ከኣ ኣለተን ከፍቲ። መዓት ማል እየን ዘለዎ ሰብኣይ። ሓደ 20 ላም 30 ላም ክወስድ ጸቢሎ። ሕጂ ይምለሳ። እሂታ ኣይከውን ኢልኒ። ኣይከውን ኢልካ እወ። እሞ ለባም ሕሽከ ኺዶ ኢላቶ። ሰሓጼን ከፈላ ዝተባህለ ኣዝዩ ለባም ዝወጸ ኣፉ ዝወጸ ቃላት ስሙዕ እዩ ነይሩ ሰብኣይ። ምስ ሰሓጼን ከፈላ ሒዝዎ ኸይድ። መዓላትኩም ደሓን ዶ ውዒላትኩም ኢሎም ኣትዉ። ከምኡ ኸኣ ሽዑ ስዋ ነይርዎ እቲ ገዛ በረኸት ኣለዎ። ስዋኦም ገይሮም ሕልበት ጣዕ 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 ኣቢላ ጾም እዩ ነይሩ። ግዒታ ስልሲ ኣብ ጻሕሊ ይስራሕ ሽዑ። ናይ ሎሚ ድስቲ ኣይኮነን። ኣብ ጻሕሊ ስልሲ ሰሪሓ፣ ሽጉርቲ ደይበዝሖ፣ ዘይቲ ደይበዝሖ ገይራ፣ ከመይ ኢለ ሕልበት ቀሪባ ኣላ። ደሓር ደርሆ እንታይ ትገብር? ይቆፈቲ። ቃቃቃቃቃ ትብላ ኮይና። ከት፣ ከት ኢሎማ። ስር ኢላ ኣብዛ መኣዲ። ነዛ መኣዲ ባብ ኣቢላ እታ ብጽፍራ ሕልበት ዛሕዛሕ እናበለት ትኸይድ ኣብ እግራ። መሊሳ ነጢራ ነቲ ሸሓኒ ኣቑሑት ቡን ከኣ ዛሕ ኢላ ትሃርሞ። ከት! ቁራሓት ጥሪት! ካብ ጥሪት ከት! ካብ ብላዕ መለኸት ኣጥፍእ! ኢልዋ እቲ ሰብኣይ። እዛ ርእሱ ኣትያቶ። ለባም። ነዚ በጓል ኣብ ርእሱ ኣትያቶ። እንታይ ደለ እንታይ? ካብ ጥሪት ከት! ካብ ብላዕ መለኸት ኣጥፍእ! ዳሕራይ በሉ ደሓን ቀንዩ። ኣብ ዝበጽሕ ትንፋስ ሃበና፣ ሰብ ሽዑ ግበረና። ወጽእ ካብ ገዛ። ሓሞይ፣ ንዓስከ ይብሎ። ኣብየት። እዛ መለኸት ጠንቃ ግናይ እያ መስለኒ፣ ገዲፈያ ኣለኹ ኢሉ ኣቦ ጓል ከምዚ ገይሩ ለባም መለሶም ንብለኩም። ኣቦታትና መልሓሶም ዝለኣኸሎም ውርዙያት እዮም ነይሮም። ክእለት ነይርዎም፣ ተዛረብዎ ስሙዕን ስሙርን ነይሩ ቀደም። ሕጂ ከምዚ እንዳሊኦም ነቲ መውስቦታት ዘብልዎ ነይሮም። ካብ ባህልና ወጻኢታት ከኣ ስነ ምግባርካ ዘይምፍላጥ ኣሎ። ኣብ ኣስመራ እዩ ወዲ ትልምቲ ገብረሃንስ ፍጹም ዝተባህለ ብሰምበል፣ ሓወቦኡ ከኣ ሰመረኣብ ገብረሂወት ሚንዱ ይበሃል። ሚንዱ ሳርያን እዩ ድመልስ፣ ተመላጠ ጫማ እዩ ድመልስ፣ ቁምጣ ስረ እዩ ዝገብር፣ ነጸላ ኣላቶ፣ ጀዲድ ነጸላ ዓለባ፣ በትሪ ኣላቶ ኣብ ኢዱ፣ ኣብ ዕዳጋ ሓሙስ ፍሉጥ ደላላይ እዩ። ወዲ ሓዉ ክምርዖ ክሕጸ፣ ወዲ ሓዉ ስለ ዝኾነ፣ ኣቦኡ ከኣ ነቲ ወዲ መዋቲ ስለ ዝነበረ፣ ወዲ ሓዉ ክሕጺ ናብ ኣስመራ ሰምበል እንዳ ሓዉ ከይድ። ሕጂ ንሕጸ ኩሎም እቶም ፖሊስ፣ ወዲ ፖሊስ እዩ እቲ ፍጹም፣ ኩሎም እቶም ፖሊስ ዓባይ፣ ፖሊስ ዓባይ ዝበሃሉ ጫምኦም ወልዊሎም ማሕ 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 ጫምኦም ክራባትኦም ገይሮም፣ ጃኬቶም ገይሮም ካብ ባድላ ናብቲ ሕጸ ከይዶም። ሚንዱ ግን ዘንበካ ኣለኹ ደጋላት ነጸላን ሳርያንን ተኸዲኑ እዩ ናብቲ ሕጸ ከይዱ። ጸሊም እዩ፣ ሓርቢ እዩ ዝመስል ደናጉእ እቲ ሰብኣይ። እቲ ባህሊ ግን ኣብ ነብሱ ነይሩ፣ እቲ ኣለባብሳ ክዳውንቲ ኩሉ። ናብቲ ሕጸ ምስ ከዱ እንዳ ጓል እንታይ ይብሎ እቶም ፖሊስ ኩሎም መኻይኖም ገይሮም ምስ ከዱ፣ ኣታ ፍጹም፣ ኣነ ደኣ ምስ መን እየ ክኸይድ ይብሎ። ምሳይ ይብሎ፣ እቲ መርዓዊ ሒዝዎ ከይድ ኣብ ሕጸ እዩ። ሒዝዎ ምስ ከደ እትው ምስ በሉ ብድድ ኢሎም ተዛረቡ፣ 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 ስጋይ ስጋኻ ተዛረቡ ኢሎም። ኣበኹም፣ ኣበኹም ኢሎም ምስቲ ባህላዊ ክዳውንቲ። እወ፣ እንታይ መስለኩም ክቡራት ሕማና፣ ነልካ ደጊም ፍቕርኻ ደሊ ጓልካ፣ ጽልእኻ ደሊ ጓል ላምካ፣ ጓልኩም ኢና ደሊና፣ እዛ ቀያሕ ጓልኩም ክትቡና፣ ሃቡና ኣይትኽልኡና ኢሉ ብሎም። ሃቡና ኣይትኽልኡና። እወ፣ ሃቡና ኣይትኽልኡና፣ እምባ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ ኢና መጺናኩም እብሎም። ሂብናኩም ኢና፣ ብልዑ ስተዩ። ለባማት እዮም እቶም እንዳ ጓል፣ ኩሎም ለባማት እዮም ነይሮም። ብልዑ ስተዩ፣ ተቐመጡ እብሎም። ሕራይ ኢሎም ኮፍ ምስ በሉ፣ በዓል ስዋ፣ ስዋ ተቐዲሑ፣ ጓህሪ ይመስል ክጥዕም በዓል ስዋ ኢልዎ ይዘውር። ደሓን ኣይእቶ ዶ ክንብሎ ዋላ እንታይ እቲ ዓጣቓይ ዘይምፍላጥ ክኸውን ይኽእል። በቶም ሰብ ክራባታን ባድላን ብኦም ጀሚሩ ምቕዳሕ። ዘረባ ኣይክእሉን እዮም። እቲ ዘረባ እቲ ዓቢ ሰብኣይ ይዛሪብዎ፣ እቲ ለባም ወዲ ዓዲ። ዳሕራይ ብኡ ቀዲሖም ባርኹልና ከይበሉኻ ግጥም ግጥም ኣቢሎሞ። ኣይመጽን ነበር እቲ በዓል ስዋ ናብኡ። ሀህ፣ ኣቱም ኣስመራ ኢልዎም ጥምት ኣቢሎም። ክዳን ኮንካ እዩ ለባም በሃል ኣለኩም እዚ። ምኽንያቱ ኩሉ ግዜ እቶም ፌስታ ወይ ከዓ ሓጎስ ንብሎም ከምዚ ክንብሎ ዝጸናሕና ካብዚ በዓል ሕጂ ዘለናዮ ስለ ዝጅምር ክሳብ ጥሪ እቲ ኣለዉ እቶም ኣገባባት በዓላት ኣለዉ። በዓል ዮሃንስ፣ መስቀል፣ ኣባ ኣብርሃም ጥራሕ ደይኮነ ኣለዉ በዓል ሳሙኤለይ ዝበሃሉ ናብ ጥሪ ዘእትዉ። ጥሪ ለንባዕሉ ድሕሪ ኢና ናብ በዓል ፋስጋ ገለ እምበር ልደት እውን ኣለዉ። ሕጂ ዓብዪ ኣርእስቲ እዩ ተላዒሉ ዘሎ ናይ ዕርክነትን መርዓን ናይ ነገር ጭራዋጣ ደኣ መርዓ ምስ በልኩም ደስ ኢልኒ እምበር። ምሃባ እንዶ። ሕጂ ዓርኪ፣ ዓርኪ ማለት ዮሃንስ መስቀለይ ጥቓ ጥቓ ንሽትለይ ክዕጠቓ። ሆየ ሆየ፣ ሆየ ሆየ፣ ሆየ ሆየ፣ ሆየ ሆየ፣ ኣባ ኣብርሃም ማዕጓ ጎይ ተጎጓ። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት።